ዓለም ካብ ምሳኻ ምንባር ዝጥዕም ምንም ነገር የለን ኣብዛ ምድሪ ካብ ምሳኻ ምዃን ንላዕሊ። መደብና ብስመ ኣብን ወልድን መንፈስ ቅዱስን ሓደ ኣምላኽ ክንጅምሮ ኢና። ኣብ ዘለናዮ ብጸሎት ንንቃሕ። ሃሌሉያ። ቃል ኣምላኽ ከምዚ ክብል ኣብ ጽሑፉ ኣንቢርልና ኣሎ። ክልተ ወይ ሰለስተ ብስመይ ኣብ ትእከቡ እሞ ኸኣ ምስ እትሰማምዑ ኣነ ኣብ ማእከልኩም እየ ኢሉ ኣሎ። ቅዱስ መንፈሱ ኣብ ማእከልና ኣሎ። ሃሌሉያ። ምኽንያቱ ካብ ክልተ ካብ ሰለስተ ንበዝሕ ኣብዚ ተኣኪብና ኣለና። ገጹ ደሊና ንዕኡ ጸሚእና መጺና ኣለና። ሃሌሉያ። ስለዚ መንፈስ ቅዱስ ኣብ ማእከልና እዩ። ሃሌሉያ። ክብሪ ነቲ ዓቢ ስሙ ይኹን። ኣብ ዝሓለፈ ሰሙን ብጾምን ብጸሎትን ቀኒና ኣለና። ሕጂ ኸኣ ፍቓዱ ኮይኑ፣ ሰናይ ፍቓዱ ኮይኑ፣ ምስ ተኣኪብና ብምስጋና ክንቀርብ ኢና። ሃሌሉያ። እስኪ እቲ ዘመስግነኒ የኽብረኒ ኢሉ ኣሎ ቃል እግዚኣብሔር። እስከ ምስጋና ካብ ኣፍና ይውፅእ። ሃሌሉያ። ነመስግኖ። ሃሌሉያ። ሃሌሉያ። ቅዱስ ጌታ ሰራዊት፣ ሃሌሉያ። ሃሌሉያ። ብምኽሪ ረሲኣን ዘይመላለስ፣ ኣብ መንገዲ ሓጥኣን ከኣ ዘይቀውም፣ ኣብ መንበር መላገጽቱ ዘይቅመጥ፣ ብሕጉ ደኣ ለይትን መዓልትን ዝፍሳሕ፣ ነቲ ሕጉ እውን ለይትን መዓልትን ዝመራምሮሲ ሰብሲ ብፁዕ እዩ ይብል እግዚኣብሔር። በዚ ዝቐነየና ኩልና እግዚኣብሔር ኣብ ገጽ እግዚኣብሔር ስለ ዝቐነና፣ ሃሌሉያ። ነቲ ሕጉ እውን ለይትን መዓልትን ክንመራምሮ ገጹ ክንደሊ ቀኒና ኣለና። ሃሌሉያ። ሕጂ ድማ ብምስጋና ናብ ገጹ ክንቀርብ ኢና። ሃሌሉያ። ናይ ህይወተይ ጎይታ፣ ናይ ህይወተይ መራሒ፣ ናይ ህይወተይ ንጉስ፣ ጎይታ ኢየሱስ፣ ጎይታ ኢየሱስ፣ ናይ ህይወተይ ጎይታ፣ ናይ ህይወተይ ንጉስ፣ ናይ ህይወተይ ንጉስ፣ ጎይታ የሱስ፣ ጎይታ የሱስ። እታ ንዓኻ ዝፈለጥኩላ መዓልቲ እባርኽ ኣለኹ እናበልኩ ትኹን ብርኽቲ፣ ትኹን ብርኽቲ። ኣምላኸይ ክትብሃል ስለ ዘይሓፈርካ ስምካ ይኽበር። ኣምላኸይ ክትብሃል ስለ ዘይሓፈርካ። ሃሌሉያ። ኣይ ህይወተይ እታ፣ ኣይ ህይወተይ ብመራሒ፣ ናይ ህይወተይ ንጉስ ጎይታ የሱስ። ሃሌሉያ። ባርኸካ የሱስ፣ ውድሰካ ልዕል፣ ልዕል፣ ልዕል ኣብለካ። ኣምላኸይ ክትብሃል ስለ ዘይሓፈርካ ስምካ ይኽበር። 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 ክትብሃል ስለ ብሒደት ኮነ ብብዙሕ ምድሓን ዝከኣሎ። ሃሌሉያ። ኣምላኽና ስለ ዝኾነ፣ ስለ ብኡ ዘይሓፈርና እግዚኣብሔር ስሙ ይኽበር። ሃሌሉያ። ብኣና ዘይሓፈረ፣ ሃሌሉያ፣ ደሙ፣ ደም ወዱ ከፍስስ ስለና ምንም ዘይዓጠጦ። ሃሌሉያ። ክብሪ ነቲ ዓቢ ስሙ ይኹን። ብሓንሳእ ከምዚ ኢልና ክንዝምር ኢና። ሃሌሉያ። እታ ግዜና ከይዳ ስለ ዘላ፣ ቁሩብ ንሕና ከኣ ዶንጊና ኢና መስለኒ። ተኸይድና ናብ ናይ ኣምልኾ ግዜና ክንኣቱ ኢና። ብሒደት ኮነ ብብዙሕ ምድሓን ዝከኣሎ ምሳይ እንከሎ። ኣይጭነቕን እየ ነዚ ዝኸውን ዘሎ እንዳበልና ክንዝምር ኢና። ሃሌሉያ። ኣብ ዙርያና ብዙሕ ይኸውን ኣሎ፣ ብዙሕ ነገራት ይኸውን ኣሎ። I don't know ክሳዕ ክንደይ ተስተውዕልዎ ኣይፈልጥን፣ ግን ነገራት ብዙሕ ይቀያየርን ብዙሕ ይኸውንን ኣሎ። ንሕና ግና እቲ ብሒደት ኮነ ብብዙሕ ምድሓን ዘይከኣሎ ምሳና ስለ ዘሎ ኣይንፈርህን ኣይንስንብድን ኢና። ሃሌሉያ። ስለ ምሳና ዘሎ ኸዓ ከምኡ ኢልና ክንዝምረሉ ኢና። ሃሌሉያ። ሃሌሉያ። ብሒደት ኮነ ብብዙሕ ምድሓን ዝከኣሎ ምሳይ፣ ምሳይ፣ ምሳይ ከሎ ኣይጭነቕን እየ በዚ ዝኸውን ዘሎ። ኣማኑኤል ምሳይ ኣሎ። ብሒደት ኮነ ብብዙሕ ምድሓን ዝከኣሎ ምሳይ፣ ምሳይ፣ ምሳይ ከሎ ኣይጭነቕን እየ በዚ ዝኸውን ዘሎ። ኣማኑኤል ምሳይ ኣሎ። ብሒደት ኮነ ብብዙሕ ምድሓን ዝከኣሎ ምሳይ፣ ምሳይ፣ ምሳይ ከሎ ኣይጭነቕን እየ በዚ ዝኸውን ዘሎ። ኣማኑኤል ምሳይ ኣሎ። ብሒደት፣ ብሒደት ኮነ ብብዙሕ ምድሓን ዝከኣሎ ምሳይ፣ ምሳይ፣ ምሳይ ከሎ ኣይጭነቕን እየ በዚ ዝኸውን ዘሎ። ኣማኑኤል ምሳይ ኣሎ። ብሒደት ኮነ ብብዙሕ ምድሓን ዝከኣሎ ምሳይ፣ ምሳይ፣ ምሳይ ከሎ ኣይጭነቕን እየ በዚ ዝኸውን ዘሎ። ኣማኑኤል ምሳይ ኣሎ። ስለዚ እንታይ እዩ ስሙ? ግሩም መካር፣ መስፍን ሰላም፣ ብርቱዕ ኣምላኽ፣ ኣቦ ዘላለም ምሳይ ኣሎ። ኣማኑኤል ግሩም መካር፣ መስፍን ሰላም፣ ብርቱዕ ኣምላኽ፣ ኣቦ ዘላለም ምሳይ ኣሎ። ኣማኑኤል ምስኡ ዝኾነ ሰብ ግሩም መካር፣ መስፍን ሰላም፣ ብርቱዕ ኣምላኽ፣ ኣቦ ዘላለም ኦሆ፣ ኦሆ፣ ምሳይ ኣሎ። ኦሆ፣ ኣማኑኤል መካር፣ መስፍን ሰላም፣ ብርቱዕ ኣምላኽ፣ ኣቦ ዘላለም ምሳይ ኣሎ። ኣማኑኤል ንኹሉ ጉዳየይ መዕለቢ ዝገብረሉ ኣሎ እንዶ እቲ ልዕሊ ኩሉ፣ እቲ ልዕሊ ኩሉ፣ ንኹሉ ጉዳየይ መዕለቢ ዝገብረሉ ኣሎ እንዶ እቲ ልዕሊ ኩሉ፣ እቲ ልዕሊ ኩሉ። ኣይጥምትን ናብ ኣኽራናት ከሎ ምሳይ ችቦ ብርሃናት። ኣይጥምትን ናብ ሰበ ስልጣናት ከሎ ምሳይ ችቦ ናብ ዙርያኹም ኣይትጠምቱ። ኣይጥምትን ናብ ኣኽራናት ከሎ ምሳይ ችቦ ብርሃናት። ኣይጥምትን ናብ ሰበ ስልጣናት ከሎ ምሳይ ችቦ ብርሃናት። ኣይጥምትን፣ ኣይጥምትን ናብ ኣኽራናት ከሎ ምሳይ ችቦ ብርሃናት። ኣይጥምትን ናብ ሰበ ስልጣናት ከሎ ምሳይ ንኹሉ ጉዳየይ መዕለቢ ዝገብረሉ፣ ንኹሉ ጉዳየይ መዕለቢ ዝገብረሉ መን እዩ ንሱ? ኣሎ እንዶ እቲ ልዕሊ ኩሉ፣ እቲ ልዕሊ ኩሉ፣ ንኹሉ ጉዳየይ መዕለቢ ዝገብረሉ ኣሎኒ እንዶ፣ እቲ ልዕሊ ኩሉ፣ እቲ ልዕሊ ኩሉ። ስለዚ ኣይጭነቕን ኢና ብኽራራት፣ መላ ምሳይ ትብሎ ብርሃና። ኣይጥምትን፣ ኣይጥምትን ናብ ሰበ ስልጣናት፣ መላ ምሳይ ትብሎ ብርሃና። ኣይጥምትን፣ ኣይጥምትን ናብ ኣኽራናት፣ ከሎ ምሳይ ትብሎ ብርሃናት። ኣይጥምትን ናብ ሰበ ስልጣናት፣ ከሎ ምሳይ። ኣብ ዙርያኹም ኣይትጠምቱ። ኣይጥምትን ናብ ኣኽራናት፣ ከሎ ምሳይ ትብሎ ብርሃናት። ኣይጥምትን ናብ ሰበ ስልጣናት፣ ከሎ ምሳይ። ኣምላኸይ፣ ኣምላኸይ፣ ኣምላኸይ ምሳይ ከሎ እንታይ ኣሎ ኣነ ዘስዕቦ? ኣምላኸይ፣ ኣምላኸይ፣ ኣምላኸይ ምሳይ ከሎ እንታይ ኣሎ ኣነ ዘስዕቦ? ኣምላኸይ፣ ኣምላኸይ፣ ኣምላኸይ ምሳይ ከሎ እንታይ ኣሎ ኣነ ዝስእኖ? ኣምላኸይ፣ ኣምላኸይ ምሳይ ኢኻ፣ እንታይ ኣሎ ዘይረኽቦ ካባኻ? ኣምላኸይ፣ ኣምላኸይ ምሳይ ከሎ እንታይ ኣሎ ኣነ ዘይረኽቦ? ኣምላኸይ፣ ኣምላኸይ ምሳይ ኢኻ፣ እንታይ ኣሎ ዘይረኽቦ? ንኹሉ ጉዳየይ መዕለቢ ዝገብረሉ፣ ንኹሉ ጉዳየይ መዕለቢ ዝገብረሉ ኣሎኒ እንዶ፣ እቲ ልዕሊ ኩሉ፣ እቲ ልዕሊ ኩሉ። ብህድኣት ኣይጥምትን ናብ ኣኽራናት፣ ከሎ ምሳይ ትቦ ብርሃናት። ኣይጥምትን ናብ ሰበ ስልጣናት፣ ከሎ ምሳይ። ብህድእ ዝበለ። ኣይጥምትን ናብ ኣኽራናት፣ ከሎ ምሳይ ትቦ ብርሃናት። ኣይጥምትን ናብ ሰበ ስልጣናት፣ ከሎ ምሳይ ትቦ ብርሃናት። ኣይጥምትን ትቦ ብርሃናት። ኣይጥምትን ናብ ሰበ ስልጣናት፣ ከሎ ምሳይ ትቦ ብርሃናት። ኣምላኸይ፣ ኣምላኸይ ምሳይ ኢኻ፣ እንታይ ኣሎ ዘይረኽቦ ብኣኻ? ኣምላኸይ፣ ኣምላኸይ ምሳይ ኢኻ፣ እንታይ ኣሎ ዘይረኽቦ ካባኻ? ኣምላኸይ፣ ኣምላኸይ እንታይ ኣሎ? ብሓርነት ክመላለስ ሓራ ኣውጺእካኒ ኢኻ። ኣርዑተይ ሰባቢርካ ደው ኣቢልካኒ ኢኻ። ውሉድካ ክኸውን ናባኻ ኣቕሪብካኒ። መጺኻኒ ብምድሓንካ በጺሕካኒ ናትካ ክኸውን ኣብ ፈተኻ ፈተኻ ንዘለኣለም ኣኽብረካ ሃሌሉያ። ብሓርነት ብሓርነት ክመላለስ ሓራ ኣውጺእካኒ ኢኻ። ኣርዑተይ ሰባቢርካ ደው ኣቢልካኒ ኢኻ። ውሉድካ ክኸውን ናባኻ ሂብካኒ ብሉጽ ፍቕርኻ ኣርኢኻኒ ብምድሓንካ በጺሕካኒ ናትካ ክኸውን ካብ ፈተኻ ካብ ፈተኻ ንዘለኣለም ኣምልኸካ ሃሌሉያ። ኣኽብረካ ኣብ ዘመን ህይወተይ እሰግደልካ ወፈቃሪ የሱሰይ ናይ ምስጋና ውዝውዘካ ንዘለኣለም ከኽብሮ የሱስካ ኣምልኸካ ኣብ ዘመን ህይወተይ ህይወተይ እሰግደልካ ወፈቃሪ የሱሰይ የሱሰይ ናይ ምስጋና ውዝውዘልካ ውዝውዘልካ ንዘለኣለም ኣኽብሮ የሱስካ ኣኽብረካ ኣብ ዘመን ህይወተይ ህይወተይ እሰግደልካ ወፈቃሪ የሱሰይ የሱሰይ ናይ ምስጋና ውዝውዘልካ ንዘለኣለም ኣኽብሮ የሱስካ። ሃሌሉያ። ኣብ ሽግር ኣብ ጸበባይ ዘይትፍለየኒ ኣኽናፍካ ዘርጊሕካ መዕቆቢ ትኾነኒ። ኣብዛ ሓጻር ዕድመይ ፍሉጥ ኮይንካ ርኢካ ክትመርሓኒ ዘይደኸምካ ክትጓስየኒ ክትጓስየኒ ዘይሰልከኻ ዘይሰልከኻ ክትሕብሕበኒ ክትሕብሕበኒ ኣብ ፈተኻ ኣብ ፈተኻ ንዘለኣለም ንዘለኣለም ኣምልኸካ ሃሌሉያ ኣምልኸካ ኣብ ዘመን ህይወተይ እሰግደልካ ወፈቃሪ የሱሰይ የሱሰይ ናይ ምስጋና ውዝውዘልካ ውዝውዘልካ ኣኽብሮ የሱስካ ኣኽብረካ ኣኽብረካ ኣብ ዘመን ህይወተይ እሰግደልካ ወፈቃሪ የሱሰይ ሽም ናይ ምስጋና ውዝውዘልካ ንዘለኣለም ኣኽብሮ የሱስካ። ኣምላኸይ ኣምላኸይ ምሳይ ከሎ እንታይ ኣሎ ዝሰግቦ? ኣምላኸይ ኣምላኸይ ምሳይ ከሎ እንታይ ኣሎ? ኣምላኸይ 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 እንታይ ኣሎ? ቅዱስ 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 ስም። ሓያል፣ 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 ቅዱስ፣ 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 ሓያል፣ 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 ሓያል ኣምላኸይ፣ ኣምላኸይ ምሳይ ኣሎ። እንታይ ኣሎ? ኣምላኸይ፣ ኣምላኸይ፣ ኣምላኸይ እንታይ ኣሎ ዘይረኽቦ ካባኻ? ኣምላኸይ፣ ኣምላኸይ ምሳይ ከሎ እንታይ ኣሎ? እዚ ቅዱስ፣ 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 ሓያል፣ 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 ቅዱስ፣ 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 ሓያል፣ እስከ ህድእ ኢልና፣ ሃሌሉያ፣ ህድእ ኢልና እስከ ሙዚቃ ዋላ። ቅዱስ፣ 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 ሓያል፣ ሓያል፣ ሓያል። ስለዚ ቅዱስ፣ ቅዱስ፣ ሓያል፣ ሓያል፣ ቅዱስ፣ ቅዱስ፣ ሓያል፣ ሓያል፣ ቅዱስ፣ ቅዱስ፣ ሓያል፣ ሓያል። ክብሪ ይኹን፣ ክብሪ፣ ክብሪ ይኹን፣ ክብሪ፣ እወ ክብሪ፣ ክብሪ ይኹን፣ ክብሪ፣ እወ ክብሪ፣ ክብሪ ይኹን፣ ክብሪ፣ እወ ክብሪ፣ ክብሪ ይኹን፣ ክብሪ፣ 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 ክብሪ ይኹን፣ ክብሪ፣ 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 ክብሪ ይኹን፣ ክብሪ፣ እወ ክብሪ፣ ክብሪ ይኹን፣ ክብሪ። ኣብ ላዕሊ ኣብ ሰማይ፣ ኣብ ዝፋኑ፣ ኣብ ታሕቲ ኣብ ምድሪ፣ እግዚኣብሔር ክብሪ ይኹን፣ ክብሪ፣ ክብሪ ይኹን፣ ክብሪ፣ ክብሪ ይኹን፣ ክብሪ፣ ክብሪ ይኹን፣ ክብሪ። ብህድኣት እስከ ክብሪ፣ ክብሪ ይኹን፣ ክብሪ፣ ክብሪ፣ ክብሪ ይኹን፣ ክብሪ፣ ክብሪ ይኹን፣ ክብሪ፣ እወ ክብሪ፣ ክብሪ ይኹን፣ ክብሪ፣ ክብሪ ይኹን፣ ክብሪ፣ እወ ክብሪ፣ ክብሪ ይኹን፣ ክብሪ። ኣብ ላዕሊ ኣብ ሰማይ ዙፋኑ፣ ኣብ ታሕቲ ኣብ ምድሪ ንእግዚኣብሔር ክብሪ ይኹን፣ ክብሪ፣ ክብሪ ይኹን፣ ክብሪ፣ ክብሪ ይኹን፣ ክብሪ፣ ክብሪ ይኹን፣ ክብሪ፣ ክብሪ ይኹን፣ ክብሪ ይኹን፣ ክብሪ፣ ክብሪ ይኹኖ፣ ክብሪ፣ ክብሪ ይኹን፣ ክብሪ፣ ክብሪ ይኹን፣ ክብሪ፣ ክብሪ ይኹን፣ ክብሪ፣ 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 ክብሪ። ኣምላኸይ፣ ኣምላኸይ ምሳይ ከሎ እንታይ ኣሎ ኣነ ዝስእኖ? ክብሪ ይኹን፣ ክብሪ፣ ክብሪ ይኹን፣ ክብሪ። ኣነ ዝስእኖ ነገር የለን። ክብሪ ይኹን፣ ክብሪ ይኹን፣ ክብሪ፣ ክብሪ። ኣብ ላዕሊ ኣብ ሰማይ፣ ኣብ ታሕቲ ኣብ ምድሪ እግዚኣብሔር ክብሪ ይኹን። በልዎ፣ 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 ይግብኦ እዩ። ሃሌሉያ። ክብሪ ይኹን፣ ክብሪ፣ ክብሪ ይኹን፣ ክብሪ፣ ክብሪ ይኹን፣ ክብሪ። ነቲ ምሳና ዘሎ ክብሪ ይኹን፣ ክብሪ፣ ክብሪ ይኹን፣ ክብሪ። ኣብ ላዕሊ ኣብ ሰማይ፣ ኣብ ታሕቲ ኣብ ምድሪ፣ ክብሪ ይኹን። ክብሪ፣ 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 ክብሪ ይኹኖ። ክብሪ ይኹን፣ ክብሪ። ክብሪ ይኹን። እልልታ ጣቕዒት ነዚ ኣምላኽ እዚ። ሃሌሉያ፣ ሃሌሉያ። ይውሕዶ፣ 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 ይውሕዶ። ሃሌሉያ። ክብሪ ንኣምላኽ፣ ክብሪ ንዕኡ ንበይኑ፣ ተጠቕሊሉ ንበይኑ ኣብ ዙፋኑ ንዕኡ ንበይኑ ይኹን። ሃሌሉያ፣ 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 ሃሌሉያ። ንዑ ንበይኑ ይኹን ዶ? ሃሌሉያ። ይኹን ዶ? ነቲ ትማሊ ዝገበረልና እንዳሓሰብና፣ ነዚ ብሕጂ እውን ዝግበረልና እናዘከርና፣ ብእምነት ክነመስግኖ ኢና። ሃሌሉያ። ሃሌሉያ። ነቲ ዝገበርካለይ ውዕለት እናዘከርኩ፣ ሎሚ የመስግነካ፣ ክብሪ ህብ ኣለኹ። ነቲ ዝገበርካለይ ውዕለት እናዘከርኩ፣ ሎሚ ኣመስግነካ፣ ክብሪ ህብ ኣለኹ። ነቲ ዝገበርካለይ ውዕለት እናዘከርኩ፣ ሎሚ ኣመስግነካ፣ ክብሪ ህብ ኣለኹ። ነቲ ዝገበርካለይ ውዕለት እናሓሰብኩ፣ ሎሚ ኣመስግነካ፣ የዕብየካ ኣለኹ። ነቲ ዝገበርካለይ ውዕለት እናዘከርኩ፣ ሎሚ መስግነካ። ምስጋና የብልኩም እንዲ? ሃሌሉያ። ምስጋና ዘለዎ ሰብ። ነቲ ዝገበርካለይ ውዕለት እናዘከርኩ፣ ሎሚ መስግነካ፣ የዕብየካ ኣለኹ፣ ነቲ ዝገበርካለይ ውዕለትካ ዘከርኩ። ሎሚ ነመስግነካ ክብሪ ይህብ ኣለኹ። በልዎ። ነቲ ዝገበርካለይ ውዕለትካ ዘከርኩ። ሎሚ ነመስግነካ ክብሪ ይህበካ ኣለኹ። ስለዚ ታይ ክብል፣ ታይ ክብል ብዘይካ ተመስገን? ታይ ክብል፣ ታይ ክብል ግኑን ስምካ ይኽበር? ታይ ክብል፣ ታይ ክብል ብዘይካ ተመስገን? ታይ ክብል፣ ታይ ክብል ግኑን ስምካ ይኽበር? ስለዚ ታይ ክብል፣ ታይ ክብል ብዘይካ ተመስገን? ታይ ክብል፣ ታይ ክብል ሎሚ ስምካ ይኽበር? ነቲ ዝገበርካለይ ውዕለትካ ዘከርኩ። ነቲ ናይ መስቀል ስራሕ እናዘከርኩም፣ ሃሌሉያ፣ ኣመስግንዎ፣ ኣመስግንዎ። ዝተገበረልኩም ኢኹም፣ ሃሌሉያ። ሰይ፣ ህይወት እናዘከርኩ ሎሚ ነመስግነካ፣ ክብሪ ብል ኣለኹ ነቲ ዝገበርካለይ። ኦሆ፣ ሎሚ ነመስግነካ። ስለዚ ታይ ክብል፣ ታይ ክብል ብዘይካ ተመስገን? ታይ ክብል፣ ታይ ክብል ግኑን ስምካ ይኽበር? ታይ ክብል፣ ታይ ክብል ብዘይካ ተመስገን? ታይ ክብል፣ ታይ ክብል ግኑን ስምካ ይኽበር? ታይ ክብል፣ ታይ ክብል ብዘይካ ተመስገን? ታይ ክብል፣ ታይ ክብል የሱስ ስምካ ይኽበር? ታይ ክብል፣ ታይ ክብል ብዘይካ ተመስገን? ታይ ክብል፣ ታይ ክብል ስምካ ይኽበር? ነቲ፣ ነቲ፣ ነቲ ዝገበርካለይ ውዕለትካ ዘከርኩ። ሎሚ የመስግነካ፣ ክብሪ ህብ ኣለኹ ነቲ ዝገበርካለይ ውዕለት እናሓሰብኩ። ሎሚ የመስግነካ፣ የዕብየካ፣ የዕብየካ ኣለኹ ነቲ፣ ነቲ ዝገበርካለይ ውዕለት። ሎሚ ኣመስግነካ፣ ኣዕብየካ ኣለኹ። ታይ ክብል፣ ታይ ክብል ብዘይካ ተመስገን? ታይ ክብል፣ ታይ ክብል ግኑን ስምካ ይኽበር? ታይ ክብል፣ ታይ ክብል ብዘይካ ተመስገን? ታይ ክብል፣ ታይ ክብል የሱስ ስምካ ይኽበር? ታይ ክብል፣ ታይ ክብል ብዛዕባኻ? ታይ ክብል፣ ታይ ክብል ተመስገን? ታይ ክብል፣ ታይ ክብል ብዛዕባኻ? ታይ ክብል፣ ታይ ክብል ተመስገን፣ ተመስገን? ታይ ክብል፣ ታይ ክብል ብዛዕባኻ? ታይ ክብል፣ ታይ ክብል ተመስገን? ታይ ክብል፣ ታይ ክብል ብዘይካ ተመስገን? ታይ ክብል፣ ታይ ክብል ግኑን ስምካ ይኽበር? ታይ ክብል፣ ታይ ክብል ብዘይካ ተመስገን? ታይ ክብል፣ ታይ ክብል የሱስ ስምካ ይኽበር? ታይ ክብል፣ ታይ ክብል ብዛዕባኻ? ታይ ክብል፣ ኦ፣ ታይ ክብል ተመስገን? ታይ ክብል፣ ታይ ክብል ብዛዕባኻ? ታይ ክብል፣ ታይ ክብል ተመስገን? ታይ ክብል፣ ታይ ክብል ብዛዕባኻ? ታይ ክብል፣ ታይ ክብል ተመስገን? ስለዚ ተበልኩኻ ተመስገን፣ ተበልኩኻ ክበር ንገስ፣ ተበልኩኻ ተመስገን፣ ተበልኩኻ ክበር ንገስ፣ ይግብኣካ እዩ እግዚኣብሔር፣ ይግብኣካ፣ ይግብኣካ እዩ፣ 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 ይግብኣካ፣ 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 ይግብኣካ እዩ እግዚኣብሔር፣ ይግብኣካ። ሰይ ሰይ ተበልኩኻ ተመስገን፣ ተበልኩኻ ክበር ንገስ፣ ተበልኩኻ ተመስገን፣ ተበልኩኻ ክበር ንገስ። ይግብኣካ እዩ፣ ይግብኣካ፣ ይግብኣካ እዩ እግዚኣብሔር፣ ይግብኣካ፣ ይግብኣካ እዩ እግዚኣብሔር፣ ይግብኣካ፣ ይግብኣካ እዩ፣ ይግብኣካ፣ ይግብኣካ እዩ፣ ይግብኣካ፣ ይግብኣካ እዩ፣ ይግብኣካ፣ ይግብኣካ እዩ፣ ይግብኣካ፣ ይግብኣካ እዩ እግዚኣብሔር፣ ይግብኣካ፣ ይግብኣካ እዩ እግዚኣብሔር፣ ይግብኣካ፣ ይግብኣካ እዩ እግዚኣብሔር፣ ይግብኣካ። መዓስ ሸለል ትብሎ ደሃየይ፣ ትሰምዖ ኢኻ ትብጎ ድምፀይ፣ ስለይ ተነቓንቕ ኣሃው፣ ንምርድአይ ሰይፍኻ ትመልእ፣ መዓስ ሸለል ትብሎ ደሃየይ፣ ትሰምዖ ኢኻ ትብጎ ድምፀይ፣ ስለይ ተነቓንቕ፣ ስለይ ተነቓንቕ ኣሃው፣ ንምርድአይ ሰይፍኻ ትመልእ፣ ንዝቓሕተወት ነፍሰይ ጽጋባ፣ ንምርድአይ ኣብ ዙፋንካ ኣለኻ። ኣሜን፣ ኣሜን፣ ኣሜን። ንዝቓሕተወት ነፍሰይ ጽጋባ፣ ንምርድአይ ኣብ ዙፋንካ ኣለኻ። ኣሜን፣ ኣሜን፣ ኣሜን። ንዝቓሕተወት ነፍሰይ ጽጋባ፣ ንምርድአይ ኣብ ዙፋንካ ኣለኻ። ጸሎትና ዘይንዕቕ መዓስ ሸለል ትብሎ ደሃየይ፣ ትሰምዖ ኢኻ ትብጎ ድምፀይ፣ ስለይ ተነቓንቕ ኣሃው፣ ንምርድአይ ሰይፍኻ ትመልእ። መዓስ ሸለል ትብሎ፣ መዓስ ሸለል ትብሎ ደሃየይ፣ ትሰምዖ ኢኻ ትብጎ ድምፀይ፣ ስለይ ተነቓንቕ ኣሃው፣ ንምርድአይ ሰይፍኻ ትመልእ፣ ንዝቓሕተወት ነፍሰይ ጽጋባ፣ ንምርድአይ ኣብ ዙፋንካ ኣለኻ። ኣሜን፣ ኣሜን፣ ኣሜን። ንዝቓሕተወት ነፍሰይ ጽጋባ፣ ንምርድአይ ኣብ ዙፋንካ ኣለኻ። ኦሆ፣ ረድኤተይ፣ ኦሆ፣ እናኻ ሸለል ዘይብል፣ ኦሆ፣ ኣብ ሰማያት ሸለል ዘይብል ኣምላኽ። ሃሌሉያ። ኦሆ፣ ተወዳሕካ፣ ኦሆ፣ መን ይመስለካ? ኦ፣ በልዎ እስከ። ኦሆ፣ ንረድኤተይ፣ ኦሆ፣ እናኻ፣ ኦሆ፣ ሰማያት ደሃይኩም ሸለል ዘይብል ኣምላኽ። ሃሌሉያ። ኣበይ ኣሎ? ኦሆ፣ ዝተወዳሕካ፣ መን ይመስለካ? መን፣ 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 መን ይመስለካ? መን፣ መን ይመስለካ? መን፣ መን ይመስለካ? መን በልዎ? መን፣ መን ይመስለካ? መን፣ መን፣ መን ይመስለካ? መን፣ መን፣ መን ይመስለካ? ስለዚ ምሳኻየ ካብ በልካኒ። ኣሃ፣ ድረ መንዩ ዝቃወመኒ? ምሳኻየ፣ ምሳኻየ ካብ በልካኒ። ኦሆ፣ መናዋዩ ዝቃወመኒ? ምሳኻየ ካብ በልካኒ፣ ኧረ መንዩ ዝቃወመኒ? ምሳኻየ ካብ በልካኒ፣ ኧረ መንዩ ዝቃወመኒ? ብምሉእ ልበይ ንዓኻ እባርኸካ ኣምላኸይ፣ ከናፍረይ ከፈልፍላይ ምስጋናኻ ፍትወይ፣ ብበረኸት ሰናይካ ተኻባቢልካያ ንነፍሰይ፣ ምሉእ መዓልቲ ለይቲ እባርኸካ ፍትወይ። ብምሉእ ልበይ ንዓኻ እባርኸካ ኣምላኸይ፣ ከናፍረይ ከፈልፍላይ ምስጋናኻ ፍትወይ፣ ብበረኸት ሰናይካ ተኻባቢልካያ ምሉእ መዓልቲ ለይቲ እባርኸካ የሱሰይ። እንታይ ክብል፣ እንታይ ክብል ብዘይካ ተመስገን? እንታይ ክብል፣ እንታይ ክብል ግኑን ስምካ ይኽበር? እንታይ ክብል፣ እንታይ ክብል ብዘይካ ተመስገን? እንታይ ክብል፣ እንታይ ክብል ግኑን ስምካ ይኽበር? ምሳኻየ ካብ በልካኒ፣ ኧረ መንዩ ዝቃወመኒ? ምሳኻየ ካብ በልካኒ፣ ኧረ መንዩ ዝቃወመኒ? ሃሌሉያ፣ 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 ሃሌሉያ። ንስኻ ናተይ ኢኻ፣ ኣነ ድማ እየ ናትካ። ጎይታ ኢየሱሰይ፣ ይባረኽ ስምካ። ንስኻ ናተይ ኢኻ፣ ኣነ ድማ እየ ናትካ። ጎይታ ኢየሱሰይ፣ ይባረኽ ስምካ። ኣነ ድማ እየ ናትካ። ጎይታ ኢየሱሰይ፣ ይባረኽ ስምካ። ነቲ ዝገበርካለይ ውዕለት እናዘከርኩ፣ ሎሚ የመስግነካ፣ ክብሪ እህብ ኣለኹ። ነቲ ዝገበርካለይ ውዕለት እናዘከርኩ፣ ሎሚ ኣመስግነካ፣ ኣዕብየካ ኣለኹ። እንታይ ክብል፣ እንታይ ክብል ብዘይካ ተመስገን? እንታይ ክብል፣ እንታይ ክብል ስምካ ይኽበር? እንታይ ክብል ብዘይካ ተመስገን? እንታይ ክብል ግኑን ስምካ ይኽበር፣ ግኑን ስምካ ይኽበር። ግኑን ስምካ ይኽበር፣ ግኑን ስምካ ይኽበር፣ ግኑን ስምካ ይኽበር፣ ግኑን ስምካ ይኽበር፣ ግኑን ስምካ ይኽበር። ኢየሱስ ስምካ ይግነን፣ ኢየሱስ ስምካ ይግነን፣ ኢየሱስ ስምካ ይግነን፣ ኢየሱስ ስምካ ይግነን። ሃሌሉያ። ንስኻ ናተይ ኢኻ፣ ኣነ ድማ እየ ናትካ። ጎይታ የሱሰይ፣ ይባረኽ ስምካ፣ ይባረኽ ስምካ፣ ይባረኽ ስምካ፣ ይባረኽ ስምካ፣ ይባረኽ ስምካ፣ ይኽበረለይ ስምካ፣ ይዕበየለይ ስምካ። ሃሌሉያ። ክብሪ ንኣምላኽ ይኹን። ኩልኹም ናብ ቤት እግዚኣብሔር እንኳዕ ብደሓን መጻእኩም። ሓጺር ጸሎት ክንጽሊ ኢና እሞ ዕሽርናን ሞባእናን ንጎይታ ክንህብ ኢና። ወእግዚኣብሔር ኣምላኽና ነኽብረካን ነመስግነካን ኣሎና። ሎሚ ምስ መዘመራን ብሓደ ኮይንና ናይ መስዋእቲ ምስጋና ክነቕርበልካ ጸኒሕና። ወጎይታ ኣብ ማእከልና ኣለኻ፣ ንኹሉ ምስጋናና ድማ ስለ ዝተቐበልካዮ፣ ምስጋናና ኩሉ ኣብ ቅድስተ መቕደስካ ኣብ ኣጸድካ ከም ጥዑም ጨና ስለ ዝዓረገ እግዚኣብሔር ኣምላኽና ክብሪ ንበካ። ንሕና ክነመስግነካ፣ ንስኻ ድማ እግዚኣብሔር ብኽብርኻ ኣብ ማእከልና ክትርከብ፣ ብምስጋናና ክትሕጎስ ካብ ፈተኻ እግዚኣብሔር ኣምላኽ፣ እዚ ዕድል እዚ፣ እዚ ዕጫ እዚ ንዓና ስለ ዝሃብካና፣ በቲ እተሓርደ ገንሸል፣ በቲ ዝሞተ ደሙ ዘፍሰሰ ጎይታ፣ ኣፍ ደገ ኣምልኾ፣ ኣፍ ደገ ምስጋና፣ ናብ ኣጸድካ ንኣትወሉ ኣክሰስ ስለ ዝተኸፈተልና፣ መስዋእትና ከነቕርብ ብሓጎስ ስለ ዝኸኣልና እግዚኣብሔር ኣምላኽና ክብሪ ንበካ። ሕጂ ድማ ጎይታ፣ ካብቲ ዝሃብካና መቒልና ክንህብ ዕሽርናን ሞባእናን ናይ ፍታው ህያብናን ሒዝና መጺእና ኣለና እሞ፣ ንህያባትና ድማ ክትቅበሎ ከምቲ ንቀርኔሌዎስ ዝበልካዮ፣ ምጽዋትካን ጸሎትካን ኣብ ቅድሚ ኣምላኽ ንመዘከርታ በጺሑ እዩ ከም ዝበልካ፣ ምጽዋትና ኩሉ፣ ህያባትና ኩሉ ንመዘከርታ ኣብ ቅድሜኻ ክኸውን ክትቅበሎ ብስም ኢየሱስ ንጽሊ። ኩሉ ክብሪ ንኣኻ ይኹን። እዛ መዓልቲ እዚኣ ብርኽቲ መዓልቲ ግበረልና። ኩሉ ንኣኻ ሓሊፍና ንበካ። ሰናይካ ርእየና እግዚኣብሔር፣ ጸጋኻ ግለጸልና፣ ምሕረትካ ኣብ ልዕሌና ኣብዝሓዮ፣ ሓቅኻ ድማ ኣብ ማእከልና ግለጾ። ኩሉ ክብሪ ንስምካ ብስም የሱስ፣ ኣሜን። እግዚኣብሔር ይባርኽኩም። ክብሪ ንኣምላኽ ይኹን። ዕሽርናን ሞባእናን ንህብ ኢና እሞ ድሕሪኡ ናብ ኣገልግሎትና ክንከይድ ኢና። ክብሪ ንኣምላኽ ይኹን። እግዚኣብሔር ይመስገን። ክብሪ ንኣምላኽ ይኹን። እዚ ዝሓለፈ ሰሙን ጽቡቕ ግዜ ኢና ሓሊፍና። ኣብ ግዜ ጸሎት ኢና ቀኒና፣ ኣብ ጸሎት ኢና ቀኒና ማለት እዩ። ካብ ሶኒ ስጋዕ ሎሚ ማለት እዩ። ክብሪ ንኣምላኽ ይኹን። ትማሊ ኸዓ ናይ ኣገልገልቲ ኣኼባ ነይርና። ጽቡቕ ዝኾነ ግዜ ነይሩና። ትማሊ እውን እቶም ዝመጻኹም ተኻፈልቲ ናይቲ በረኸት ኮይንኩም ኢኹም። ቃል ኣምላኽ ነይሩና፣ ጸሎት ነይሩና፣ ልዝብ ለዘባ ኸዓ ነይሩና። ንኣምላኽና ኣዚና ነመስግኖ። ሎሚ ኸዓ እግዚኣብሔር ዕድል ሂብና ኸዓ ንጎ ኸዓ ትምህርቲ ወደ መዝሙር ነይሩና ክንመሃር ኣርፊድና። ሕጂ ኸዓ እዚ ዕድል እዚ ሂብና ኸዓ ኣሎ ማለት እዩ። ክብሪ ንኣምላኽ ይኹን። ስለዚ ጽቡቕ እግዚኣብሔር ኣብ ማእከልና ኮይኑ ዝገብሮ ዘሎ ሰናይ ዝገርም እዩ። ክብሪ ንኣምላኽ ይኹን። ኩልኹም ናብ ቤት እግዚኣብሔር እንኳዕ ብደሓን መጻእኩም። ቅድሚ ናብ ዝኾነ ምኻደይ ንሓድሕድና ነቲ ብጥቓና ዘሎ ሰላም ክንብሎ ኢና። ንኣኻ ኣብ ቤት እግዚኣብሔር ብምርኣየይ ሕጉስ ኢለ ኣለኹ ኢልኩም ነቲ ብጥቓኹም ዘሎ ሕቑፍ ኣቢልኩም ስዕም ኣብልዎ። ክብሪ ንጎይታ። ኣጋይሽ ዝኾንኩም፣ ኣጋይሽ ዝመጻኩም ንመጀመርያ ግዜ እንተ ደኣ ሃሊኹም፣ ንዓኻትኩም ሰላም ክንብል ይደሊ። ህይወት ኣብ ማእከልና መጺኣ ኣላ። ሰመረ እውን መጺኡ ኣሎ ድዩ? ንመርዓ ኣፋኒናዮም ነርና። ኣልኣዛር ሓውና ዝሓለፈ ቀዳመ ሰንበት ናይ ቃል ኪዳን ግዜ ነይርዎም። ጽቡቕ ግዜ ነይሩ። ሳላ ቴክኖሎጂ ዳርጋ ፍርቁ ርኢናዮ ኢና ማለት እዩ። ክብሪ ንኣምላኽ ይኹን። ኣዚና ተሓጒስና። በጺሖም መጺኦም ኣለዉ። እንኳዕ ብደሓን መጻእኪ በልዋ ንህይወት። እግዚኣብሔር ይባረኽ። እንኳዕ ናብ ቤት እግዚኣብሔር ብደሓን መጻእኪ። ካልኦት ኣጋይሽ ዘለኹም እንኳዕ ብደሓን መጻእኩም ክንብል ንደሊ። ብድሕሪት ኣቶ ተካ፣ ወይዘሮ ሳባ፣ ኣሕዋትና ኣገልገልትና ኣብ ማእከልና ኣለዉ። ክብሪ ንኣምላኽ ይኹን። እንኳዕ ደሓን መጻእኩም። ትማሊ እውን ምሳና ኣምስዮም እዮም። እግዚኣብሔር ይመስገን። ክብሪ ንኣምላኽ ይኹን። ሳምራዊት እውን ሪኣ ኣለኹ ድሕሪ መሪሕ። እግዚኣብሔር ይባረኽ። ክብሪ ንኣምላኽ ይኹን። ጉትስይ እንኳዕ ደሓን መጻእኪ በልዋ። እስኪ ጽቡቕ ጌርኩም ኣጣቕዑ። እንታይ ኢላ ጨብላ? እወ፣ እወ፣ ኸም ጽቡቕ ጌርኩም። ክብሪ ንኣምላኽ ይኹን። ዘይረኣኽዎ እንተሎ ብድሕሪት ዘለዋ ደቅና እየን መስለኒ። ብድሕሪት ዘለኽን ንኣሽቱ መንእሰያት፣ ኣው፣ ደቅና እየን፣ ኣጋይሽ ኣይኮናን። እወ፣ ክብሪ ንእግዚኣብሔር ይኹን። እንታይ ደኣ ድሕሪት ኮፍ ኢልክን ኣብዚ ቅድሚት ዘይትመጻ? በዚ ጎዲሉ ዘሎ ቦታ ምጻ፣ ሰለስቴኽን። ሜላት፣ ኩልኽን። ክብሪ ንኣምላኽ ይኹን። ኣጣቕዑለን እስኪ። መንእሰያት የድልዩና ኣለዉ። ካልእ ጋሻ ኣሎ ድዩ? ክብሪ ንእግዚኣብሔር ይኹን። ኩልኹም ናብ ቤት እግዚኣብሔር እንኳዕ ብደሓን መጻእኩም። ናብ ቤት እግዚኣብሔር ካብ ምምጻእ ዘሐጉስ ነገር የለን። ምኽንያቱ ኣብ ቤት እግዚኣብሔር እግዚኣብሔር ኣሎ። ኣብ ቤት እግዚኣብሔር ቃል ኣምላኽ ኣሎ። ኣብ ቤት እግዚኣብሔር ፈውሲ ኣሎ። ካልእ ድማ ኣለና። ሎም መዓልቲ ናይ ምብራኽ ህፃን ኣሎና። ጓልና ናብ ጎይታ ክንውፍያ ኢና። እንዳ ሓውና በረኸትን ፈለግን ኣለዉ። ንቕድሚት ውሉዶም ሒዞም ክመፁ እዮም። ናብ እግዚኣብሔር ድማ ነታ ውሉድ ከነቕርባ ኢና። ክብሪ ንኣምላኽ ይኹን። ኣሜን። ንዕበሎ ቀልጢፍኩም። ስርዓት ምውፋይ ህፃናት ክንገብር ከለና ኣዝዩ ደስ ዘብል ስርዓት እዩ። ስርዓት ኣምላኽ ክፍጸም ከሎ ድማ ንልቢ ሰባት የሐጉሶ እዩ። እግዚኣብሔር ይባረኽ። እዚ ድማ እንዳ ሓውና በረኸት ከዓ እንደ ውሉድ ባሪኽዎም ውሉዶም ናብ ኣምላኽ ከቕርቡ መጺኦም ኣለዉ። ኩላታ ማሕበር ከዓ ምስኦም ኮይና ብጸሎት ናብ እግዚኣብሔር ከተቐርቦም እያ ማለት እዩ። እዚ ጽሑፍ እዚ ምስ ኣንበብኩ ናብኡ ክንሓልፍ ኢና። ሃና ኩሉ ግዜ ክንዝክሮ ዘለና ንሳሙኤል ናብ ኣምላኽ ከም ዘቕረበቶ፣ ማርያምን ዮሴፍን እውን ንየሱስ ክርስቶስ ጎይታ ኣብ ቤት መቕደስ ንኣምላኽ ከም ዝሃብዎ፣ ከምኡ ድማ ወለዲ ንውሉዶም ናብ ጎይታ ከምጽእዎምን ንኣምላኽ ክውፍይዎምን ይግባእ። ምውፋይ ህፃናት ዝያዳ ትርጉም ዝህልዎ እቶም ወለዲ ንደቆም ብፍርሃት እግዚኣብሔርን ብመገዲ ጽድቅን ብሰናይ ተግባርን ብሰናይ ኣካይዳን ኣብነት ክኾንዎም ከለዉ ጥራይ እዩ። ጎይታና የሱስ ክርስቶስ ባዕሉ ብስጋ ኣብዛ ምድሪ እዚኣ ክመላለስ ከሎ ንህፃናት ሕደግዎም ናባይ ኣምጽእዎም ኢሉ ኢዱ ኣንቢሩ ከም ዝባረኾም ኣብ ማርቆስ 10 ምዕራፍ ካብ ጥቕሲ 13 ጀሚሩ ይነግረና። እቲ ቃል ከምዚ ይብል፣ ንቆልዑ ድማ ክትንክዮም ናብኡ ኣምጽእዎም። እቶም ደቂ መዛሙርቲ ግና ነቶም ዘምጽእዎም ገንሕዎም። የሱስ እዚ ምስ ረኣየ ኣይፈተወሎምን እሞ ሕደግዎም፣ ቆልዑ ናባይ ይምጽኡ፣ መንግስቲ ኣምላኽ ነዞም ከምዚኣቶም ዝበሉ እያ እሞ ኣይትኸልክልዎም። ንመንግስቲ ኣምላኽ ከም ቆልዓ ኮይኑ ዘይተቐበላ ከቶ ከም ዘይኣትዋ ብሓቂ ብሓቂ እብለኩም ኣለኹ በሎም። ሓቒፉ ኢዱ ኣንቢሩ ባረኾም ይብል። ነዚ መትከል ብምግባር ድማ እዩ ስርዓት ምውፋይ ህፃናት ዝፍጸም። ስለዚ ስርዓት ምውፋይ ህፃናት ወለዲ ፈትዮም ንውሉዶም ንኣምላኽ ከም ዝህብዎምን ከም ዝውፍይዎምን ደኣ እምበር መተካእታ ጥምቀት ከም ዘይኮነ ኩሉ ምእመን ክፈልጦ ዝግብኦ ጉዳይ እዩ። እግዚኣብሔር ብቓሉ ኣብ ዘዳግም ምዕራፍ 6 ካብ ጥቕሲ 6 ጀሚሩ እንተርኢናዮ፣ እዚ ኣነ ሎሚ ዝእዘዘካ ዘለኹ ቃላት ኣብ ልብኻ ይኹን ንደቅኻ መሃሮም። ኣብ ቤትካ ኮፍ ምስ በልካን ኣብ መገዲ ክትከይድ ከለኻን ኣብ በጥ ምባልካን ኣብ ምትንሳእካን ብኡ ተዛረብ ይብል። ኣብ ዘዳግም ምዕራፍ 11 ድማ ወሲኹ ኣብ ጥቕሲ 18፣ እምበኣርሲ እዚ ቃላት እዚ ኣብ ልብኹምን ኣብ ነፍስኹምን ኣንብርዎ፣ ንምልክት ከኣ ኣብ ኣእዳውኩም እሰርዎ፣ ኣብ መንጎ ኣዒንትኹም ክታብ ይኹን። ኣብ ቤትካ ኮፍ ምስ በልካን ኣብ መገዲ ክትከይድ ከለኻን ኣብ በጥ ምባልካን ኣብ ምትንሳእካን ብኡ እናተዘራረብኩም ንደቅኹም መሃርዎም። ኣብ ልዳት ቤትካ ኣብ ማዕጾኻ እውን ጸሓፎ ይብል። ኣብ ምሳሌ ምዕራፍ 22 ጥቕሲ 6 ድማ ንቆልዓ እታ ክኸደላ ዝግብኦ መገዲ ኣላምዶ እሞ ምስ ኣረገ ካብኣ ኣይከግልስን እዩ ይብለና። ስለዚ በዚ መትከል እዚ ወለዲ ንኣምላኽ ንውሉዶም ክውፍዩ ከለዉ ከምቲ ንውሉዶም እታ ርእሶም እውን ብዘይተረፍ ከየናሕሰዩ ንኣምላኽ ክህብዎ ከም ዘለዎም እዩ እቲ ቃል ኣምላኽ ዝነግረና። ከምቲ ቃል ኣምላኽ ኣብ ዘዳግም ነጊሩና ዘሎ ድማ ሓላፍነት ወሲዶም ብዘይ ምስልካይ ብዘይ ተስፋ ምቑራጽ ነቲ ሓቂ ቃል ኣምላኽ ንደቆም ክነግርዎም ይግባእ። ከምዚ ዓይነቱ ምሃብ፣ ከምዚ ዓይነቱ ምውፋይ ኣምላኽ ዝቕበሎ ኣብ ውሉድ ድማ ኣወንታዊ ጽልዋ ገይሩ ንምስጋና ዝኸውን ፍረን በረኸትን ዘምጽእ ከም ዝኾነ ዘጠራጥር ኣይኮነን። እዚ ሎሚ ንጓልና ናብ እግዚኣብሔር ክንባ ኢና። እዘን ዝስዕባ ሕቶ ምስ መለሱለይ ሓቢርና ክንጽሊ ኢና። እዛ ህፃን እዚኣ ንምውፋይ ፈቓደኛታት ካብ ኮንኩም ነዘን ዝስዕባ ሕቶታት ክትምልሱለይ ኢኹም። እዛ ህፃን እዚኣ ህያብ እግዚኣብሔር እያ እሞ ንእግዚኣብሔር ልባዊ ምስጋና ዶ ተቕርብሉ? ሎሚ እዛ ህፃን መሊስኩም ዶ ነቲ ዝሃበኩም እግዚኣብሔር ትውፍይዋ? ሎሚ ወለዲ ከም ምዃንኩም መጠን ነዛ ህፃን ብናይ ጎይታ ተግሳጽን ምኽርን ዶ ከተዕብይዋ ቃል ትኣትዉ? እንሆ እዛ ህፃን ኣብ ቤት፣ ኣብ ቤት ትምህርቲ፣ ኣብ ቤተ ክርስቲያን እቲ ዝግባእ ክንክን ክትረክብ ዶ ትከታተልዋ? ክብሪ ንኣምላኽ። ናይዚ ስርዓት እዚ ዕብየት ፈሊጥኩምን ተረዲእኩምን ከም ዘለኹም እሙንቶ እዩ። ንውላድኩም ዝግባእ ኣርኣያ መሳን ክትኮኑ እቲ ክርስትያናዊ ህይወት ብቕንዕና ክትነብሩን ክትመላለሱን ናይ ግድን እዩ። ግቡእኩም ክትፍጽሙ ዘኽእለኩም ጸጋን ጥበብን እግዚኣብሔር ይሃብኩም። ንውሉድኩም ብቓል ኣምላኽ መዓድዎም። ብዝቐልጠፈ እዋን ከኣ ነእጋሮም ናብ መገዲ ጽድቂ፣ ናብ መገዲ ምድሓን ምርሕወን። ኩሉ ሳዕ ከኣ ናብ ቤት እግዚኣብሔር ኣምጽእዎም። ነዚ ክትገብሩ ድልዋት ዶ ኢኹም? ክብሪ ንኣምላኽ ይኹን። ሓቢርና ሓፍ ኢልና ብጸሎት ንጓልና ናብ ኣምላኽ ክንባ ኢና። Say hi. ሰላም በልዋ። ሃሌሉያ። ኩላህና ንጸሊ እስኪ ንጎይታ ንሃባ። ብኹሉ ሸነኽ እግዚኣብሔር ክሕልዋ ንእግዚኣብሔር ክንባ ኢና። ክብሪ ንኣምላኽ ይኹን። ንወለዱ እውን ጥበብን ጸጋን ክቦም ክንጽልየሎም ኢና። እግዚኣብሔር ኣምላኽና ኣዚና ነኽብረካ፣ ነመስግነካ። ወለዲ ፈትዮም ነዛ ህፃን እዚኣ ንኣኻ ክብዋ መጺኦም ኣለዉ እሞ ማሕበርካ ድማ ምስኦም ሰሚራ እግዚኣብሔር ብሓደ ልቢ ኮይንና ንጓልና ኣብ ቅድሜኻ ነቕርብ ኣለና፣ ኣብ ሕቑፍኻ ነምጽኣ ኣለና። እግዚኣብሔር ኢድካ እምብረላ፣ ብግልግለኻ ሕብኣያ። ወእግዚኣብሔር ካብ ኩሉ ክፉእ ሰውራ፣ ካብ ሓሳብ ጸላይ፣ ካብ ሓሳብ ሰይጣን ተኸላኸለላ። ብመንፈስን ብጥበብን ብቁመትን ትዕበ። ወእግዚኣብሔር ኣእምሮኣ ብሩህ ይኹን። ብርኽቲ ኮይና ኣብ ቤትካ ተተኺላ ፍረ እትፈሪ እትለምዕ ሰብ ትኹን። ንርእሳ በር ተባሪኻ ካባኻ ንብዙሓት ንበረኸት ትኸውን ሰብ ግበራ እግዚኣብሔር። ብበረኸትካ ዕልቕልቕ ኣብላ። ሰናይ ዘበለ ምልኣያ። ወእግዚኣብሔር ጎይታ ሰራዊት ናይ ዘላለም ህይወት ተኻፋሊት ክትከውን ቀልጢፋ ክትፈልጠካ ወድኻ የሱስ ክርስቶስ ግለጸላ። ወእግዚኣብሔር ኣምላኽና ንወለድኻ እቲ ተዋሂብዎም ዘሎ ሓላፍነት ቀሊል ኣይኮነን እሞ ውሉዶም ከዕብዩ፣ ብጽቡቕ ከዕብዩ፣ ምሳኻ ኸኣ ከላልይዎም፣ ብቕኑዕ መገዲ ክመርሕዎም ክኽእሉ ጥበብን ጸጋን ንወለዲ ክትህብ ንጽሊ ኣሎና። ምስትውዓል ሃቦም፣ ብዝደልዩኻ ዘበለ ተረኸበሎም። ንውሉዶም ድማ እግዚኣብሔር ኣብ ቅድሚኦም ወእግዚኣብሔር መጎስ ሃቦም። ክዛረቦም ከለዉ ክሰምዕዎም ምእንቲ እግዚኣብሔር ስኻ ፍሉይ ነገር ኣብ ህይወቶም ግበር። ወኣምላኽ ንቤቶም፣ ንህይወቶም፣ ንደቆም ንዓኻ ንበካ ኣሎና። ንስኻ ርድኣዮም፣ ንስኻ ጓስዮም፣ ንስኻ እለዮም፣ ንስኻ ምርሓዮም። ንቤት ንስኻ እንተዘይሃነጽካያ ሃነጽቲ ንኾንቲ እዮም ዝጽዕሩ ተባሂሉ ተጻሒፉ ኣሎ እሞ ንቤቶም ንስኻ ህነጽ፣ ንቤቶም ንስኻ ምራሕ። ኩሉ ክብሪ ንኣኻ ንበካ ብስም የሱስ ኣሜን። ክብሪ ንእግዚኣብሔር። እግዚኣብሔር ይባርኽኩም። ክብሪ ንኣምላኽ ይኹን። መመሊሱ ከምዚ እግዚኣብሔር ይወስኸና። ወንጌል ብስብከት ጥራይ ኣይኮነን ዝሰፍሕ። ወንጌል ብምውላድ ከዓ ሰፊሕ እዩ። ስለዚ፣ ንውለድ፣ ንውለድ። ሓንቲ ወሊድና ስቕ ኣይንበል፣ ክልተ ወሊድና ስቕ ኣይንበል። 12 ነብጽሓዮም ተኽኢልና። ንዕኡ ዝኸውን ጸጋ ኸዓ እግዚኣብሔር ክበና እዩ። እግዚኣብሔር ይሃበና። ኣምላኽ ይመስገን ክገብሮ እዩ። ክብሪ ንኣምላኽ ይኹን። መተንባህታታት ምስ በልኩ ናብ ቃል እግዚኣብሔር ክሓልፍ እየ። ክልተ ነገር ኣለና ኣብዛ ወርሒ እዚኣ። ሓደ ዕለት 4ን ዕለት 5ን፣ ሓውና ዳንኤል ሃብተ፣ ዶክተር ዳንኤል ሃብተ ከገልግለና እዩ። ቅድሚ ሕጂ ነጊረኩም ኣለኹ። ቀዳምን ሰንበትን እዩ ከገልግለና። ቀዳም ናይ ምሸት ሰዓት 6 ኣለና ኣብዚ። ሰንበት ከኣ ኣብቲ ሬጉላር ኣገልግሎትና ኣለና። ንደቅና ቀዳም ከገልግሎም ኢልና ሓሲብና፣ ግን እቶም ደቅና ቀዳም ከም ዘይርከቡ ኢና ፈሊጥና ማለት እዩ። ክርከቡ ዝኽእሉ ሰንበት ጥራይ እዩ። ቀዳም ይሰርሑ እዮም፣ ብዙሕ መደባት እዩ ዘለዎም ተባሂሉ። ናብ ሰንበት፣ ሰንበት ግን ሙሉ መዓልቲ ፕሮግራም ክህልወና፣ ከምዚ ኣገልግሎትና ምስ ወዳእና ምስኡ ኣልጊብና ንደቅና ዝኸውን ኣገልግሎት ክህልወና እዩ። ካብ 12 ዓመት ንላዕሊ ንዘለዉ ከገልግሎም እዩ። ኣገልግሎት እውን ኣብ ናይ እንግሊሽ ቸርች እዩ ዘገልግል፣ ብእንግሊዝኛ እዩ ዘገልግል። ኣብ መንእሰያት ከዓ የገልግል እዩ። ፍሉይ ዝኾነ እግዚኣብሔር ዝሃቦ ጸጋ ኣለዎ። ስለዚ ንደቅኹም ካብ ሕጂ ጀሚርኩም ኣዳልውዎም። ካብ 12 ዓመት ንላዕሊ ዝኾኑ፣ ካብኡ ንታሕቲ ዝኾኑ ደቂ 11፣ ደቂ 10 ከነምጽኦም ኢና እንተኢልና ግን እቶም ወለዲ ምስኦም ክንከውን ኣለና ማለት እዩ። ምስኦም ኮፍ ኢልና ክንሰምዖ ኣለና። ምግላጽ ዘድልዮ እንተኾይኑ እቲ ትምህርቲ ከዓ ክንገልጸሎም፣ ከነረድኦም ክንክእል ኣሎና ማለት እዩ። ስለዚ ሓደራኹም ደቅኹም ክርከቡ በዛ ሰዓት እዚኣ እላበወኩም ክመፁ ኣለዎም። ደቅና ዝእከቡሉን ዝግልገልሉን ነገር እናሓሰብናን እናጸለናን ስለ ዝኾንና እግዚኣብሔር ክረድኣና እዩ። ናቶም ዝኾነ ኣገልጋሊ ክንረክብ ንጽዕር ኣለና። ዩዝ ፓስተር እግዚኣብሔር ከዓ ክበና እዩ። ክሳዕ ዝበና ግን ብዝተኻእለና መጠን ነቶም ደቅና ዝግልገሉሉ ነገር ክንገብር ኢና ንጽዕር። ኣጋጣሚ ዝዕድል ዝተረኺቡ ኣሎ። መጺኡ ከገልግሎም እዩ። እዛ ቦታ እዚኣ ውፅእ ምስ በልና ምስ ወዳእና ንሳቶም ኣትዮም ኣብዚ ቦታ እዚ ክግልገሉ እዮም ማለት እዩ። ስለዚ ሳንደይ ስኩል ነጊርናዮም ኣለና፣ ከዳልውዎም እዮም፣ ክነግርዎም እዮም። ንሕና ከዓ ወለዲ ከዓ ብሰሚዕና ኣለና፣ ኢንከሬጅ ክንገብሮም ክመፁ ክሳተፉ ሓደራ ክብል ይደሊ ማለት እዩ። ስለዚ ዕለት 4ን ዕለት 5ን ኖቨምበር፣ ከምኡ ዕለት 16፣ ዕለት 16 ጀሚሩ ክሳብ ዕለት 19 ከዓ ኮንፈረንስ ክህልወና እዩ። ንሱ እውን ኣብ መደብኩም ሓዝዎ። ናይቲ ተዳልዩ ዘሎ ኮንፈረንስ ተኻፈልቲ ክትኮኑ ከዓ ዕድመኩም ማለት እዩ። ኩልኻትኩም ኣይትረስዕዎ። ነጊርና ነርና ኢና፣ ግን ንምዝካር ዝኣክል እየ ደጊመ ዝነግር ዘለኹ ማለት እዩ። ክብሪ ንኣምላኽ ይኹን። እዚ ምስ በልና ንሎም መዓልቲ መተን ባህታ ንስዩ ሕጂ ናብቲ እግዚኣብሔር ኣዳልዩልና ዘሎ ቃል ኣምላኽ ክንከይድ ኢና። ኩላህና ብክልተ ኣእጋርና ንኽብሪ ጎይታ ደው ክንብል ኢና። ግብሪ ሃዋርያት እቶም ደው ክትብሉ ጽግመኩም ድሓን ኮፍ ተበልኩም ርዱ እዩ። ግብሪ ሃዋርያት ምዕራፍ 2 ኢና ኣውፂእና ከነንብብ። ኣብ ግብሪ ሃዋርያት ምዕራፍ 2 ሎም መዓልቲ ብዛዕባ ድራር ጎይታ ዝብል ኢና ክንመሃር። ኣብ ምዕራፍ 2 ካብ ጥቕሲ 37 ጀሚረ ስጋዕ 42 ዘሎ ከንብቦ እየ እሞ፣ እታ ንሎሚ ንመሃራ ግና ኣብ ጥቕሲ 41፣ 42 ጥቕሲ ዘላ ኢና ክንመሃር። ሽዑ እዚ ምስ ሰምዑ ልቦም ተወግአ እሞ፣ ንጴጥሮስን ነቶም ካልኦት ሃዋርያትን፣ "ኣቱም ኣሕዋትና፣ እንታይ ንግበር?" በልዎም። ጴጥሮስ ከዓ፣ "እቲ ተስፋ ንኣኻትኩምን ንደቅኹምን ነቶም ኣብ ርሑቕ ዘለዉ ኹላቶም እግዚኣብሔር ኣምላኽና ዝጽውዖም ዘበሉን እዩ እተዋህበ እሞ፣ ተነስሑ። ነፍሲ ወከፍኩም ከዓ ብስም የሱስ ክርስቶስ ንሕድገት ሓጢኣት ይጠመቕ፣ ህያብ መንፈስ ቅዱስ እውን ክትቅበሉ ኢኹም" በሎም። ካብ ዝቐናን ወለዶ እዚ ደሓኑ እናበለኻ ብዙሕ ካልእ ቃል መስከረሎምን መዓዶምን። እቶም ሽዑ ዘረባኡ ባሂልዎም እተቐበሉ ተጠምቁ። በታ መዓልቲ እቲኣ ኣስታት 3,000 ነፍሳት ናብታ ማሕበር ተወሰኻ። ብትምህርቲ ሃዋርያትን ብሕብረትን ብምቑራስ እንጌራን ብጸሎትን ጸኒዖም ነበሩ ይብለና። ክብሪ ንኣምላኽ። ሓፂር ጸሎት ኣብኡ ከለና ክንጽሊ ኢና። እግዚኣብሔር ኣምላኽና ምኽፋት ቃልካ የብርህ፣ ንገርህታት ከዓ ጥበብ ይህቦም ተባሂሉ ተጻሒፉ ኣሎ እሞ፣ ወእግዚኣብሔር ኣምላኽና ቃልካ ክፈተልና፣ ቃልካ ግለጸልና፣ ኣብ ማእከልና ምግልሃት ቃልካ ይኹን። እቲ ኣብ ቃልካ ተሰዊሩ ዘሎ ሓቂ ክንሪኦ ክንክእል እግዚኣብሔር ክትረድኣና፣ ዝጠቕመና ንህይወት ዝኾነና ቃል በዚ መዓልቲ እዚ ክትበና፣ ህይወትና ዘቕንዕ፣ ወእግዚኣብሔር ኣምላኽና ጸልማትና ዘብርህ፣ ወእግዚኣብሔር ፍሉይ ዝኾነ ካብ ሰማይ ቃል ኣምላኽ ክትበና፣ ብመንፈስ ቅዱስ ምግላጽ እናሃብካሲ ኣዒንቲ ልብና ኸፊትካ ንቓልካ ውሽጢ ልብና ክትስውሮ ብስም ኢየሱስ ክርስቶስ ንጽሊ ኣሎና። ንሱ ምስ መጸ ክምህረኩም እዩ፣ ናብ ኩሉ ሓቂ ክመርሓኩም እዩ ተባሂሉ ኣሎ እሞ፣ እቲ ዝመጸ ማእከልና ዘሎ መንፈስ ቅዱስ ሎሚ እውን ንሱ ክገብር ክምህረና፣ ናብ ሓቂ ክመርሓና መንፈስ ቅዱስ ንደሊ ኣለና። መንፈስ ቅዱስ መሃረና፣ መንፈስ ቅዱስ ናብ ሓቂ ምርሓና። የሱስ ክርስቶስ ዝበሎ ኩሉ ኣዘክረና። ጎይታ መንፈስ ቅዱስ ኣብ ማእከልና ኮይንካ ተዛረበና። ካብ ቃልካ፣ ካብ ሓይሊ ቃልካ እተላዕለ ኣብ ማእከልና ምሕዋይ ሕሙማትን ትምህርትን ተኣምራትን ክኸውን ወእግዚኣብሔር ጎይታ ሰራዊት ብፍሉይ ነገር ክትራኸበና ብስም ኢየሱስ ክርስቶስ ንጽሊ። መዓልትና ብርኽቲ መዓልቲ ግበረልና። ጸሎትና ስለ ዝሰማዕካ ተመስገን ብስም ኢየሱስ። ኣሜን። ክብሪ ንኣምላኽ ይኹን። ኣብዚ ቃል እዚ ከም ዘንበብናዮ ሃዋርያ ጴጥሮስ ድሕሪ ምራድ መንፈስ ቅዱስ ምስ ሰበኸ ካብቲ እተሰብከ ስብከት እተላዕለ ብመንፈስ ቅዱስ ተረቲዖም ብዙሓት ሰባት ኣስታት 3,000 ዝኾኑ ልዕሊኡ ነይሮም ክኾኑ ይኽእሉ እዮም። እቶም ዝተቐበሉ፣ እቶም መንፈስ ቅዱስ ዝረትዖም፣ እቲ ቃል ዝረትዖም ሰባት ግና 3,000። ብዙሕ ቃላት ምስኦም ከኣ ምስ ተዛረቡ፣ እቶም ሰባት ነቲ ቃል ኣምላኽ ባህ ኢልዎም ምስ ተቐበልዎ፣ ኣስታት 3,000 ዝኾና ነፍሳት ብማይ ተጠሚቐን ኣብ ማሕበር ኣምላኽ ከም ተጸንበራ ይነግር። ንመጀመርያ ግዜ እታ ማሕበር ዝተወለደትሉ መዓልቲ እዩ። ቤተ ክርስቲያን ሽዑ እያ ተወሊዳ። ቤተ ክርስቲያን ብምራድ መንፈስ ቅዱስ እያ ተበኲራ። ቅድሚኡ ቤተ ክርስቲያን ዝበሃል ኣይነበረን። እስራኤል ነይራ፣ ኣይሁዳውያን ነይሮም፣ እቲ ስርዓት ዝሕልውዎ ነይሮም እዮም። ቤተ ክርስቲያን ግን ኣይነበረትን። መንፈስ ቅዱስ ክወርድ ከሎ ኣብ በዓል 50 ኣብቶም 120 ዝኣኽሉ ሰባት ክወርድ ከሎ ሽዑ እያ ብመንፈስ ቅዱስ ቤተ ክርስቲያን ዝተወልደት፣ ተጀመረት። ብመንፈስ ቅዱስ ከም ተወልደት ከኣ ኣብ መወዳእታ ቤተ ክርስቲያን ታሪኻ ክውዳእ ከሎ ኸኣ ብመንፈስ ቅዱስ እዩ ዝውዳእ። መንፈስ ቅዱስ ሕጂ ሓጽባ የጽርያ፣ ንመርዓዊኣ ከም እትዳሎ መርዓት ገይሩ ንቤተ ክርስቲያን ዘዳልዋ ዘሎ ሕጂ ኣብ ምድሪ ኮይኑ ዝዓዪ ዘሎ መንፈስ ቅዱስ እዩ። ቤተ ክርስቲያን ካብ ሽዑ ምስ ተሰረተት፣ ምስ ተጀመረት ከኣ ክሳዕ ሕጂ ትዓይላ። እቲ ዓቢ መልእኽታ ከኣ ወንጌል መንግስቲ ኣምላኽ እናሰበኸት ከተስፍሕ፣ ናብ ብዘሎ ፍጥረት ወንጌል ክትነግር እዩ እቲ ዓላማኣ። እታ ሽዑ ዝነበረት ትብግስ ምስ በለት፣ እታ ቤተ ክርስቲያን ሽዑ ምስ ተወልደት፣ ትገብሮ ዝነበረት እንታይ ከም ዝኾነ ይነጊሩና ኣሎ። ንሱ ኸኣ ንዓና መርኣይ። ብድሕሪኡ ትመጽእ ማሕበር ኣምላኽ እትበሃልሲ ካብታ ሽዑ እተወልደትን ዝገብርዎ ዝነበሩን ሃዋርያት እተፈልየ ነገር እትገብር ከም ዘይኮነት መርኣይት ክትኮነና እታ በኹር ማሕበር ኣብኡ ተዋሂባትና ኣላ። ስለዚ ንሳ ትገብሮ ዝነበረት ንገብር፣ ንሳ ትብሎ ዝነበረት ንብል፣ ንሳ ትኸዶ ዝነበረት ኣካይዳ ንኸይድ። ከምቲ ንሳ ዝገበረቶ እንተዘይኮይኑ፣ ካብቲ ንሳ ትገብሮ ዝነበረት ወጻኢ እንተጌርና፣ ካብ ፍቓድ ኣምላኽን ካብ ሓሳብ ኣምላኽን ወጺእና ከም ዘለና መርኣይን መዐቀንን ትኾነና እታ ቀዳመይቲ ማሕበር እያ። እቶም ሃዋርያት እታ ማሕበር ምስ ተሰረተትስ እንታይ እዮም ዝገብሩ ዝነበሩ? እቶም ሽዑ ዝነበሩ ኣመንቲ እንታይ ይገብሩ ነበሩ? ከመይ እዮም ዝኸዱ ዝነበሩ ኢልና ክንምርምር እሞ፣ ንሕና ኸኣ ከምቲ ንሳቶም ዝገብርዎን ዝነብርዎን ዝነበሩ ኣናብራን ግብርን ክንገብር እዩ ዝግብኣና ማለት እዩ። ሕጂ ኣብ 42 ጥቕሲ ምስ ከድና፣ እቶም ዝደሓኑ እታ ቤተ ክርስቲያን ምስ ተሰረተት እንታይ ይገብሩ ነይሮም እንተኢልና፣ ኣብ 42 ጥቕሲ ክነግረና ከሎ፣ ብትምህርቲ ሃዋርያትን ብሕብረትን ብምቑራስ እንጌራን ብጸሎትን ጸኒዖም ነበሩ ኢሉ ኣርባዕተ ነገራት ይገብሩ ከም ዝነበሩ ኣብኡ ነጊሩና ኣሎ። ብተደጋጋሚ እዮም ዝገብርዎ ነይሮም። ብተደጋጋሚ ይገብርዎ ከም ዝነበሩ ዝእምተልና ቃል ኣብዚ እንታይ እዩ? እቲ ጸኒዖም ነበሩ ዝብል ናይ ሓደ ግዜ ግብሪ ከም ዘይኮነ ዘመልክት እዩ። ብቐጻሊ ከየባተኹ ኩሉ ግዜ ደጋጊሞም ዝገብርዎ ዝነበሩ እዚ ኣርባዕተ ነገር እዚ እዩ ዝብለና ዘሎ። ሓደ ካብቲ ዝገብርዎ ዝነበሩ ትምህርቲ ሃዋርያት ይምህሩ ነይሮም። ትምህርቲ ሃዋርያት ዝበሃል ፍሉይ ትምህርቲ ከም ዝነበረ ቃል ኣምላኽ ይነግረና እዩ። ትምህርቲ ሃዋርያት ዝበሃል ኣሎ፣ ትእምርቲ ሃዋርያት ዝበሃል እውን ኣሎ። እቲ ሰረት እምነት ናይ ክርስትና ዝነግር ማለት እዩ። ትምህርቲ ሃዋርያት ኬድና እንተመርሚርናዮ፣ የሱስ ክርስቶስ እቲ ብስጋ እተገልጸ፣ ዝሞተ፣ ተቐብረ፣ ካብ ምዉታት ከኣ ዝተንስአ፣ ኣብታ ሳልሰይቲ መዓልቲ፣ ድሕሪኡ ኸኣ ናብ ሰማይ ዝዓረገ፣ ከምቲ ንሰማይ ዝዓረገ ኸኣ ብኽብሪ ይምለስ ምዃኑ ዝምህርዎ ዝነበሩ ትምህርቲ እዩ ትምህርቲ ሃዋርያት ተባሂሉ ዝጽዋዕ። ስለዚ ኩሉ ግዜ ነቲ ወንጌል ይነግርዎ፣ ነቲ ቃል ኣምላኽ ይምህርዎ። ትምህርቲ ሃዋርያት ለይትን መዓልትን ከየባተኹ ኩሉ ግዜ ይምህሩ ከም ዝነበሩ፣ እታ ቤተ ክርስቲያን ከምኡ ትገብር ከም ዝነበረት ይነግረና። እቲ ካልኣይ ዝገበርዎ ክነግረና ከሎ ሕብረት፣ ብሕብረት ይብለና። ብሕብረት ነበሩ። ፌሎውሽፕ ነይርዎም። ኮነንያ ተባሂሉ ዝጽዋዕ ኣብ ንሓድሕዶም ግጡም ዝኾነ ሕብረት፣ ኣብ ንሓድሕዶም ምዝርራብ፣ ኣብ ንሓድሕዶም ምጽላይ፣ ኣብ ንሓድሕዶም ይቕረ ምብህሃል፣ ኣብ ንሓድሕዶም ፍቕሪ፣ ኣብ ንሓድሕዶም ቃል እግዚኣብሔር እናተዛረቡ፣ ኣብ ንሓድሕዶም እናምለኹ ንእግዚኣብሔር እናኽበሩ ሕብረት ይገብሩ ከም ዝነበሩ ይነግረና። እቲ ብሳልሳይ ደረጃ ሰሪዕዎ ዘሎ ኸኣ ምቑራስ እንጌራ ዝብል እዩ። ንዕኡ ኢና ሎሚ ኣጸቢቕና ክንሪኦ ደልየ ዘለኹ። እቲ ራብዓይ ዝገብርዎ ኩሉ ግዜ ክግበር ዘለዎ ኸኣ ጸሎት እዩ። ይጽልዩ ከም ዝነበሩ ኸኣ ነጊሩና ኣሎ። ከየባተኹ እዮም ዝጽልዩ ነይሮም። ብግዜ መከራ ይጽልዩ፣ ብግዜ ሰላም ይጽልዩ። ኣገልግሎት ክገብሩ ከለዉ ይጽልዩ፣ ብለይቲ ሓዳሪ ጸሎት ይገብሩ ከም ዝነበሩ ኣብቲ ቃል ኣምላኽ ንርኢ ኢና። ስለ ማሕበር ይጽልዩ፣ ስለ ኣገልገልቲ ይጽልዩ፣ ስለ ቤተ ክርስቲያን ይጽልዩ፣ ስለ በሰበ ስልጣናት ይጽልዩ። ብኹሉ እናጸለዩ፣ እናጸለዩ ኣገልግሎቶም ይገብሩ ከም ዝነበሩ ብቐጻሊ ይነግረና። እታ በኹሪ ማሕበር እዚኣ ትገብር ነይራ ኢሉ ነጊሩና ኣሎ። ካብዚ ወጻኢ ዝኾነ ንዓና ክንገብሮ ዝተዋሃበና ነገር የለን። ንቤተ ክርስቲያን ዝተዋሃበ ንሱ እዩ ማለት እዩ። እዚ ኣርባዕተ እዚ ዓንዲ እዩ ወይ ከዓ መሰረት እዩ። ኣብኡ እያ ጸኒዓ እታ ማሕበር ነቲ ብኣምላኽ ተዋህባ ሓላፍነት እትፍጽም። ምቑራስ እንጌራ ኢልዎ ዘሎ ኣብዚ ንዕኡ ክንሪኦ ኢና። እዚ ምቑራስ እንጌራ፣ ብምቑራስ እንጌራ ጸኒዖም ነበሩ ዝብል ሓረግ፣ እቶም ደቂ መዛሙርቲ ሓቢሮም ድራር ጎይታ ይካፈሉ ከም ዝነበሩ ዝገልጽ ሓረግ እዩ። ኣማኒ ድራር ጎይታ ክካፈል ናይ ምርጫ ጉዳይ ዘይኮነ፣ ናይ ምእዛዝ ጉዳይ ከም ዝኾነ እዩ ኣብዚ ዝነግረና። ምኽንያቱ እዚ ድራር ጎይታ እዚ እቶም ሃዋርያት ክገብርዎ ከለዉ፣ ባዕሉ ጎይታ ኣቐዲሙ እዚ ክሰርዑ፣ ድራር ጎይታ ክካፈሉ፣ ኩሉ ግዜ ነዚ ክገብርዎ ኣቐዲሙ ኣዚዝዎም ነይሩ እዩ። ኣብ ወንጌል ማቴዎስ ምዕራፍ 26 እንተኸድና፣ ካብ ጥቕሲ 26 ጀሚርና እንተንቢብናዮ፣ እቶም ደቂ መዛሙርቲ ምስ የሱስ ተኣኪቦም በታ ቅድሚ እተታሕዘላ ዘላ ለይቲ ክበልዑ ከለዉ፣ የሱስ እንጌራ ኣልዓለ፣ ባሪኹ ቆሪሱ ነቶም ደቂ መዛሙርቲ ሂብዎም፣ "እዚ ስጋ እዩ፣ ውሰዱ ብልዑ" በሎም። ጽዋእ ኣልዒሉ ኣመስጊኑ ድማ ከምዚ እናበለ ሃቦም፣ "እዚ ምእንቲ ብዙሓት ንሕድገት ሓጢኣት ዝፈስስ ዘሎ ናይ ሓድሽ ኪዳን ደመይ እዩ እሞ፣ ካብዚ ኩልኹም ስተዩ። ድሕሪ ሕጂ ክሳዕ እታ መዓልቲ እቲኣ ኣብታ መንግስቲ ኣቦይ ምሳኻትኩም ሓድሽ ክሳዕ ዝሰትዮ፣ ካብዚ ፍረ ወይኒ እዚ ከቶ ከም ዘይሰቲ እብለኩም ኣለኹ" ኢሉ ኣብታ ግዜ እቲኣ ድራር ጎይታ ከም እተኻፈሉ ቅዱስ ማቴዎስ ከምዚ ገይሩ ኣዘንትዩልና ኣሎ። ቅዱስ ሉቃስ ከዘንትወልና ከሎ ድማ ኣብ ምዕራፍ 22 ካብ ጥቕሲ 14 ጀሚርና ክንሪኦ ከለና፣ እታ ሰዓት ምስ በጽሐት ምስቶም 12 ሃዋርያት ኣብ መኣዲ ተቐመጠ። ንሱ ድማ ኣብ መንግስቲ ኣምላኽ ክሳዕ ዝፍጸም ደጊም ካብዚ ከም ዘይበልዕ እብለኩም ኣለኹ እሞ፣ ቅድሚ ስቓየይ ምሳኻትኩም ገንሸል ፋስጋ ክበልዕ ብዙሕ ሃረር ኢለ ኣለኹ እሞ ይብሎም። ድሕሪ ጥቕሲ 17 ጽዋእ ኣልዒሉ ኣመስጊኑ ድማ፣ መንግስቲ ኣምላኽ ክሳዕ እትመጽእ ካብዚ ፍረ ኦም ወይኒ ከም ዘይሰቲ እብለኩም ኣለኹ እሞ ውሰዱ፣ እዚ ንሓድሕድኩም ተማቐልዎ በለ። ጥቕሲ 19፣ እንጌራ ኣልዒሉ ድማ ኣመስጊኑ ቆረሰ። እዚ ምእንታኹም ዝወሃብ ዘሎ ስጋይ እዩ፣ እዚ ንመዘከርታይ ግበርዎ ኢሉ ሃቦም። ከምኡ ድማ ድሕሪ ድራር ነታ ጽዋእ ኣልዒሉ፣ እዛ ጽዋእ እዚኣ እቲ ምእንታኻትኩም ብዝፈስስ ዘሎ ደመይ እተገብረ ሓድሽ ኪዳን እያ ኢሉ ተዛሪቡ። ስለዚ እዚ ምስ በለ ብህይወት ከሎ ኢልዎ። ነዚ ቃል እዚ ብህይወት ከሎ ብስጋ ኣብዛ ምድሪ እዚኣ እናተመላለሰ ከሎ እዚ ነገር እዚ ገይሩ መዘከርታይ ግበርዎ ኢልዎም። ድሕሪኡ ድሕሪ ነዊሕ ዓመታት ንጳውሎስ ምስ ረኸቦ ኣብ ማሕበር ብቐጻሊ ክግበር ከምዚ ኢንስቲትዩት ክገብሮ ከሎ ኢና ንርኢ። ብዛዕባ እዚ ትእዛዝ እዚ ሃዋርያ ጳውሎስ ካብ ጎይታ ከም እተቐበሎ ነጊሩ ኣሎ። ኣመንቲ ድማ ተኣዚዞም ኩሉ ግዜ ክካፈልዎ ከም ዝግብኦም ይነግረና። ድራር ጎይታ ክካፈሉ ክመፁ ከለዉ ድማ ርእሶም እናመርመሩ ብምስትውዓል ክካፈልዎ ከም ዝግባእ ኣጠንቂቑ ኣሎ ሃዋርያ ጳውሎስ። እቲ ዝሃቦ ትእዛዝ ከዓ ከምዚ ዝብል እዩ። ኣብ ምዕራፍ 11፣ ቀዳማይ ቆሮንቶስ ምዕራፍ 11 ካብ 23 ጀሚርና ከነንብቦ ኢና። ኣብ ዳሕራይ ግዜ የሱስ ክርስቶስ ብመንፈስ ንጳውሎስ ምስ ተገለጸሉ ብዛዕባ እቲ ወንጌል ኩሉ ክነግሮ ከሎ ብዛዕባ እንታይ ክምህር ከም ዘለዎ ናቱ ሚስዮናዊ ጉዕዞ ኣብ ምድሪ እንታይ ከም ዝኾነ ንጳውሎስ ክነግሮ ከሎ ኣብ ገላትያ ነጊሩና ኣሎ። ካብኡ እየ ተማሂረዮ፣ ካብኡ እየ ተቐቢለዮ። ወንጌል ኣነ ካብ ሰብ ኣይሰማዕክዎን፣ ወንጌል ካብ የሱስ ክርስቶስ እየ ሰሚዐዮ ተቐቢለዮ ኢሉ ምስቲ ወንጌል ክሰብኽ ንህዛብ ሚሽነሪ ኮይኑ ከገልግል ምስ ተጸዋዓሉ ምስኡ ተወሳኺ ጻውዒት ዝሃቦ፣ ተወሳኺ መምርሒ ዝሃቦ ኣብዚ ቆሮንጦስ ነጊሩና ኣሎ። ኣነ ካብ ጎይታ እተቐበልክዎ እየ ኢሉ ኣብ ቆሮንጦስ ካብ ጎይታ እተቐበሎ ብዘይካ እቲ ወንጌል ካልእ ክነግረና ከሎ ነዚ ይነግረና። ክነግረና ከሎ ካብ ጎይታ እተቐበልክዎ እየ እሞ ንኣኻትኩም እውን ዝነገርክዎ፣ ጎይታ የሱስ በታ እተታሕዘላ ለይቲ እንጌራ ኣልዓለ፣ ኣመስጊኑ ቆረሰ እሞ ውሰዱ ብልዑ፣ እዚ ምእንታኻትኩም እተዋህበ ስጋ እዩ፣ እዚ ንመዘከርታይ ግበርዎ በለ። ከምኡ ኸዓ ድሕሪ ድራር ነታ ጽዋዕ ኣልዓለ እሞ እዛ ጽዋዕ እዚኣ ብደመይ ሓድሽ ኪዳን እያ፣ ብትሰትይዎ መጠን ንመዘከርታይ ግበርዎ ኢሉ እንደገና ንጳውሎስ እቲ ኣቐዲሙ ብህይወት ከሎ ዝመሃሮን ዝገበሮን እንደገና ንጳውሎስ ከዓ እታ ማሕበር ምእንቲ ክትክተሎ ከም መምርሒ ገይሩ ንጳውሎስ ከም ዝሃቦ ኣብዚ ይነግረና ኣሎ። እዚ ኣብ ቆሮንጦስ ዘሎ መሰረት ብምግባር እያ ቤተ ክርስቲያን ኩሉ ግዜ ድራር ጎይታ ትሰርዕ። ኩሉ ግዜ ግበርዎ ኢሉ ጎይታ ኢየሱስ ባዕሉ ንሃዋርያ ጳውሎስ ስለ ዝነገሮ፣ ጳውሎስ ከዓ ኣብተን ማሕበራት ክግበር ከም ዘለዎ ከም ዝነገረ፣ እታ ቀዳመይቲ ማሕበር ከዓ ትገብሮ ከም ዝነበረት፣ ሕጂ ድማ እተን ብድሕሪኡ ዝመጻ ማሕበራት ኩለን ካብ ወለዶ ናብ ወለዶ ዝመጻ ማሕበራት ተኸቲለን ክገብርኦ ከም ዘለወን ጳውሎስ ምስ ነገር ንኡ ተኸቲለን እየን፣ እተን ማሕበራት ዝገብርኦ። ስለዚ ስርዓት ቅዱስ ቁርባን ወይ ድራር ጎይታ ብጎይታ እተዋህበ ትእዛዝ ስለ ዝኾነ ኣመንቲ ጸኒዖም ብተወፋይነት ክፍጽምዎ ከም ዝግባእ ኣባና ግሁድ ክኸውን ኣለዎ። ድራር ጎይታ ኩሎም ኣመንቲ ኣብ ሓደ ሓበራዊ ባይታ ማለት ኣብ እግሪ መስቀል ጎይታና የሱስ ክርስቶስ ዝእከብሉ ስርዓት እዩ። ስርዓት ድራር ጎይታ ክንሰርዕ ከለና የሱስ ክርስቶስ ንምድሓንና ኣብ መስቀል ዝፈጸሞ ግብሪ ምእንቲ ክንዝክር ንኣምላኽ ድማ ከነመስግኖ እዩ። ሃዋርያ ጳውሎስ ጎይታ ብመስዋእቲ ሞቱ ምስ ኣምላኽ ዓሪቕዎ እዩ ይብለና። ጎይታ ንሰብ ብመስዋእቲ ሞቱ ምስ ጎይታ ዓሪቕዎ ይብለና። እዚ ጥራይ እውን ኣይኮነን፣ ንሰብ እውን ንሓድሕዱ ከም ዝዓረቆ ይነግረና። ስለዚ እቲ ድራር ጎይታ ሓደ ንሰብ ምስ ኣምላኽ ከም እተዓርቀ ንዝክረሉ፣ ካልኣይ ከኣ ንሕና ንሓድሕድና እውን ኣብ ንሓድሕድና ዕርቂ ዝረኸብናሉ፣ ሕብረት ዝረኸብናሉ፣ ኣሕዋት ዝኾንናሉ ነገር እናዘከርና ሕብረትና እውን ብኡ ከም ዝግለጽ እዩ ዝነግረና። ቀዳማይ ብመስቀሉ ገይሩ ነቲ ጽልኢ ኣብ መንጎ ዝነበረ ቀቲሉ፣ ኣብ መንጎ ሰባት ዝነበረ ናይ ሃይማኖት ፍልልይ፣ ናይ ዓሌት ፍልልይ፣ ኣይሁዳዊ ጽርኣዊ ዝብል ብሓደ ስጋ ምስ ኣምላኽ ዓሪቕዎ እዩ። ሓደ ከም ዝገበረ ቤተ ክርስቲያን ዘሎ ሰብ ኩሉ ሓደ እዩ ኣብ ቅድሚ ኣምላኽ። እንደገና እውን ክነግረና ከሎ ብዛዕባ ሓድነትና ኣብ ኤፌሶን ምዕራፍ 2:16 ነጊሩና ኣሎ። ከምዚ ኢሉ ኸዓ ብኡ ብደም መስቀሉ ገይሩ ሰላም ምስ ገበረ፣ ነቲ ኣብ ምድሪ ዘሎን ኣብ ሰማያት ዘሎን ዘበለ ኩሉ ንርእሱ ተዓሪቕዎ እዩ። ሰማይን ምድርን ከኣ ብመስቀሉ ገይሩ እንታይ ገይርዎ? ኣተዓሪቕዎ ብለና። ኣምላኽ ምስ ሰብ ብየሱስ ክርስቶስ ብመስቀል ተዓሪቑ እዩ። ንስኻትኩም ኢሉ ቀደም ፍሉያት ብሓሳብኩምን ብኽፉእ ግብርኹምን ጸላእቲ ዝነበርኩም ከኣ ካብቲ ዝሰማዕኩምዎ ተስፋ ናይቲ ኣብ ትሕቲ ሰማይ ንዘሎ ኩሉ ፍጡር እተሰብከ ወንጌል ኣነ ጳውሎስ ዘገልጋሊኡ ከይተነቓነቕኩምን ተሰሪትኩምን ደልዲልኩምን ብእምነት እንተጸናዕኩምሲ ኣበርን ነቐፋን ዘይብሎም ቅዱሳን ገይሩ ኣብ ቅድሚኡ ምእንቲ ከቑመኩም ሕጂ ብሰብነት ስጋኡ ብሞቱ ገይሩ ዓረቐኩም ይብለና። ከም እተዓረቕና ምስ ኣምላኽ ይነግረና ብመስቀል ጎይታ። ስለዚ ኣመንቲ ብናይ መስቀል ስራሕ ብመስዋእቲ ሞት በጃነት የሱስ ክርስቶስ ብምእማኖም ብጸጋ ኣምላኽ ሓጢኣቶም ዝተሓድገሎም ሰባት ሓደ ኣካል ከኣ ከም ዝኾኑ ይነግረና። ነዚ ብምዝካር ድማ እዮም ናብ ምክፋል ድራር ጎይታ ክመጹ ዘለዎም፣ ብምርዳእ እዮም ክመጹ ዘለዎም። በዚ ርድኢት እዚ ኣምላኽ ንሰብ ከም ዝዓረቆ፣ ኣምላኽ ንሓድሕዱ ኸኣ፣ ንሓድሕዱ ንሰብ ከኣ ኣምላኽ ከም ዝዓረቆ እናዘከሩ፣ ነቲ መስቀል እናዘከሩ እዮም ኣብ ድራር ጎይታ ክመጹ ዘለዎም። ኣማኒ ድራር ጎይታ ክካፈል ክመጽእ ከሎ፣ ነቲ ኣብ መስቀል ዝተገልጸ ዘደንቕ ፍቕሪ ኣምላኽን ምሕረት ኣምላኽን እናሓሰበ እዩ ክቐርብ ዝግብኦ። ዘደንቕ ፍቕሪ ኣምላኽ ኣብ መስቀል እዩ ተገሊጹ። ዘደንቕ ምሕረት ኣምላኽ ኣብ መስቀል እዩ ተገሊጹ። ዘደንቕ ጸጋ ኣምላኽ ኣብ መስቀል እዩ ተገሊጹ። ስለዚ ነዚ እናሓሰበ እዩ ድራር ጎይታ ክካፈል ዘለዎ። ድራር ጎይታ እንታይ ከም ዝገልጽ ሓደ ክልተ ኢልና ክንሪኦ ኢና። እዛ ናይ ቆሮንጦስ ዘላ ጽሕፍቲ ኣሕጽር ኣቢለ ክገልጾ ክፍትን እየ። ድራር ጎይታ ሓደ ሕብረት ኣመንቲ ዝገልጽ ስርዓት ኣምላኽ እዩ። ሕብረት ኣመንቲ ዝገልጽ፣ ኣመንቲ ብዙሓት ክንስናስ ተኻፈልቲ ሓደ ስጋ ስለ ዝኾንና ተኻፈልቲ ሓደ መንፈስ ኢና። ድራር ጎይታ ብሕብረት ክንካፈል ከለና ድማ ብጎይታና ዘለና ሓድነት ስእላዊ መግለጺ ብግብሪ እነርእየሉ ስርዓት እዩ። ሓደ ምዃንና ብግብሪ እነርእየሉ ስርዓት እዩ። ሕጂ ምስዚ ቴክኖሎጂን ምስ ምዕባለን ምስ ብዝሒ ህዝብን እቲ ስርዓት ኣወሃህባ ክንህብ ከለና ንነፍሲ ወከፍ ሰብ ነናቱ መሊእና ኢና ጽዋእ ንህቦ። ቀደም ግን ከምኡ ኣይነበረን። እተቆራረሰ ቅጫ ሓንሳእ ኣብ ፓኬጅ ኣትዩ ገለ ኮይኑ ይመጽእ ኣሎ ማለት እዩ ምስቲ ምዕባለ። ቅድም ግን ከምኡ ኣይነበረን። ሓንቲ ቅጫ እያ። ኩሉ ኸኣ እታ ቅጫ ይቕበል እሞ ካብኣ ቆሪሱ እዩ ዝወስድ። ካብ ሓንቲ ቅጫ፣ ካብ ሓንቲ እንጌራ። እታ ጽዋእ ከኣ ኣብ ኩሉ ተኸፋፈለት ዘይኮነስ ሓንቲ ጽዋእ፣ ኩሉ ካብ ሓንቲ ጽዋእ እዩ ዝሰቲ። ሕጂ ብዙሕ ተመራሚርና ብዙሕ ፈሊጥና ስለ ዝኾንና ከምኡ ኣይንገብርን ኢና። እቲ ትርጉሙ ግን ኣሎ ብኡ ማለት እዩ። እቲ ትርጉሙ ከምኡ ክገብርዎ ከለዉ ሓንቲ እንጌራ ተኻፊልና ኢና ክብል ከሎ ሓንቲ እያ እታ እንጌራሲ፣ ሓንቲ ተሰንኪታ ምስ ወጸት ካብኣ ኢና ኩላህና ወሲድና፣ ካብታ ሓንቲ እንጌራ ኢና ወሲድና። እታ ጽዋእ ሓንቲ እያ ክብል ከሎስ ካብ ሓንቲ ጽዋእ ኢና ሰቲና። ስለዚ እዚ ክንገብር ከለናስ እንታይ ኢና ነርኢ? ንሕና ብጎይታ ሓደ ከም ዝኾንና ኢና ነርኢ። ኣብ ቀዳማይ ቆሮንጦስ ነጊሩና ኣሎ። ኣብ ምዕራፍ 10 ካብ 16፣ እታ ንሕና እንባረኻ ናይ በረኸት ጽዋእ ምስ ደም የሱስ ሕብረት ዘለዋ ዶ ኣይኮነትን? እታ እንቆርሳ እንጌራስ ምስ ስጋ ክርስቶስ ሕብረት ዘለዋ ዶ ኣይኮነትን? ካብ ሓንቲ እንጌራ ተማቒልና ኢና እሞ፣ ሓንቲ እንጌራ ካብ ትኸውንሲ፣ ንሕና ብዙሓት ክንስና ሓደ ስጋ ኢና ይብለና። ኣብ ኤፌሶን ምዕራፍ 4 ድማ ደጊሙ ጥቕሲ 4፣ ከምቲ ብሓንቲ ተስፋ ጽዋዓኹም እተጸዋዕኩም ድማ፣ ሓደ ስጋን ሓደ መንፈስን ሓደ ጎይታን ሓንቲ እምነትን ሓንቲ ጥምቀትን፣ እቲ ልዕሊ ኩሉን ብኹሉን ኣብ ኩሉን ዘሎ ሓደ ኣምላኽን ኣቦ ኩሉን ንሱ እዩ ኢሉ ይነግረና። ሓድነትና ዘገርም፣ ሓድነትና ብኣኼባ ንፈጥሮ ኣይኮነን። ሓድነትና ተዘራሪብና ነምጽኦ ኣይኮነን። ተሰማሚዕና ኣይተሰማሚዕና ዝበሃል ነገር ኣይኮነን። ሓድነትና ብክርስቶስ እዩ። ሓድነትና ተዋሂቡና እዩ። ክንቅይሮ ዘይንኽእል ሓደ ከም ዝኾንና፣ ክንቅይሮ ዘይንኽእል ሓድነት ካብ ኣምላኽ ዝኾነ፣ ካብ ሰማይ ዝተኾነ ሓድነት እዩ ተዋሂቡና ዘሎ። ሓንቲ መርዓት እያ ዘላቶ ጎይታ፣ ብዙሓት መርዓውቲ የብሉን። ሓንቲ ቤተ ክርስቲያን እያ ዘላቶ ጎይታ፣ ብዙሕ ቤተ ክርስቲያን የለን። ሓንቲ እምነት እያ ዘላ፣ ኩላቶም ብኣኣ ኣሚኖም ዝድሕኑላ ጥቕልልቲ ጽሑፍ ወንጌል ሓንቲ እምነት ኣላ። እቲ ጥቕሉል ጽሑፍ፣ እቲ መንፈስ ቅዱስ ሓደ እዩ፣ እታ ስጋ እታ ቤተ ክርስቲያን ሓንቲ እያ ይብለና። ስለዚ ድራር ጎይታ ክንወስድ ከለና ሓድነትና ክንዝክር ኣሎና። ብጎይታ ሓደ ኢና። እቲ ብጥቓኹም ዘሎ ምሳኹም ብኣካል ሓደ፣ ነቲ ብጥቓኹም ዘሎ ሓደ ኢና በልዎ እስኪ። ሓደ ኢና፣ ሓደ ኢና፣ ብጎይታ ሓደ ኢና። እቲ ካልኣይ ነጥቢ ክንዝክሮ ዘሎና፣ ድራር ጎይታ ክንወስድ ከለና፣ እቲ ሞቱን ትንሳኤኡን ክንነግር ኢልና ዝኣተናዮ ኪዳን እንዝክረሉን እንሕድሰሉን ግዜ እዩ። ወንጌል ክንነግር ኢና፣ ብርሃን ዓለም ክንከውን ኢና ዝበልናዮ ኪዳን ኣሎና። ብርሃን ክንከውን፣ ሽዑ ድማ ድራር ጎይታ ክንወስድ ከለና፣ ጎይታ ክብርኻ ክነግር፣ ግብርኻ ክነግር፣ ግብርኻ ከዘንቱ፣ ወንጌል ክነግር ዝኣተኽዎ ኪዳን እሐድሶ ኣለኹ ንብል። ኣብቲ ጽሑፍ ተነጊሩና ኣሎ፣ ኣብ ጥቕሲ 26 ቀዳማይ ቆሮንቶስ ምዕራፍ 11፣ ማለት እዛ እንጌራ እዚኣ ብትወስድዋ፣ እዛ ጽዋእ እዚኣ እውን ብትሰትይዋ መጠን ክሳዕ ጎይታ ዝመጽእ ሞቱ ክትነግሩ ኢኹም ይብለና። ናይ ምንጋር ሓላፍነት ከም ዘለና፣ እቲ ናይ ምንጋር ሓላፍነትና እዛ ጽዋእ እዚኣ ብዝተቐበልናያ፣ እታ ስጋ ጎይታ፣ እታ ድራር ጎይታ ብዝወሰድናላ ግዜ፣ ንጎይታ ሓላፍነት ዝሃበና፣ ኣብ ቅድሚኡ ዝኣተናዮ ኪዳን ክገብሮ እየ ኢልና እንዝክረሉ ግዜ፣ ኪዳንና እንሐድሰሉ። ሳልሳይ፣ እቲ ድራር ጎይታ እንወስደሉ ሰዓት ድማ ርእስና እንምርምረሉን እነስተንትነሉን ግዜ ክኸውን ይግባእ። ዝርድኣና ወይ ዝነቕፈና፣ ገለ ቅር ዝብለና ነገር እንተሎ፣ ገለ ውድቀት እንተሎ፣ ገለ ኣበር እንተሎ፣ ማለት ብፍቕሪ እንተዘየለና፣ እታ ቀንዲ ብፍቕሪ እንተዘየለና፣ ብእምነት እንተዘየለና፣ ኣብ ምሕረትን ይቕረ ምባልን እንተዘየለና፣ ርእስና መርሚርና፣ ሓጢኣትና ተናዚዝና እንቐንዓሉ፣ ልብና ካብ ዝነቕፈና ነገር ሓራ እንኾነሉ ግዜ ድማ ክኸውን ይግባእ። ኣብ ቀዳማይ ቆሮንቶስ 11 ጥቕሲ 27 ከምዚ ይብለና፣ ስለዚ ከይተገብኦ እዛ እንጌራ እዚኣ ዝበልዕ ወይስ ጽዋእ ጎይታ ዝሰቲ፣ ንሱ ኣብ ናይ ጎይታ ስጋን ደምን እዩ ዝዕግብ። ግናኸ ሰብ ንርእሱ ይመርምር፣ ከምኡ ኸኣ ካብዛ እንጌራ እዚኣ ይብላዕ፣ ካብዛ ጽዋእ እዚኣ እውን ይስተ። እቲ ዝበልዕን ዝሰትን ንስጋ ጎይታ እንተዘየለለየ፣ ንርእሱ እዩ ፍርዲ ዝበልዕን ዝሰትን ይብለና። እዚ ኣብዚ ጥቕሲ እዚ ፍርዲ ዝብል ቃል ቅርብ ኢልና ክንሪኦ የድልየና እዩ። ከመይሲ ኣብ መጽሓፍ ቅዱስ ብዙሕ ዓይነት ፍርዲ ከም ዘሎ ስለ ዝነግረና፣ ኣብቲ በኹሪ ጽሑፍ ናይ ግሪኽ ኬድና ክንሪኦ ከለና ክልተ ዓይነት ፍርዲ ከም ዘሎ ይነግረና። እቲ ሓደ ፍርዲ ክሪማ ዝብል ክኸውን ከሎ፣ እቲ ካልኣይ ድማ ካታክሬማ ተባሂሉ ይጽዋዕ። እዚ ክሬማ ዝብል ፍርዲ ኣምላኽ ዝገብሮ፣ እቲ ሓደ ፍርዲ ክሬማ ዝብል ፍርዲ፣ እዚ ፍርዲ እዚ ንምቕናዕ እተጋገየ ዝወሃብ መቕጻዕቲ ዘለዎ ፍርዲ እዩ ዘመልክት። ቸስታይዚንግ፣ ምቕጻዕ፣ ምቕጻዕ ዝብል፣ ክሬማ ዝብል ምቕጻዕ እዩ። ኣብቲ ናይ ትግርኛ ፍርዲ፣ ፍርዲ፣ ፍርዲ ስለ ዝብል ብዛዕባ ኣየናይ ፍርዲ ይዛረብ ከም ዘሎ ፈሊኻ ንምፍላጡ የሸግር እዩ። እቲ ካልኣይ ካታክሬማ ዝብል ዓይነት ፍርዲ ድማ ንኹነኔ፣ ኮንደምኔሽን፣ ንኹነኔ ዘምጽእ ፍርዲ እዩ ዘመልክት። እዚ ድማ እቲ ፍርዲ ኢልናዮ ዘለና እቲ ካታክሬማ ንናይ ዘለኣለም ኩነኔ እዩ ዘመልክት። እቲ ኣብዚ ቀዳማይ ቆሮንቶስ ምዕራፍ 11 ጥቕሲ 27 ስጋዕ 32 ንርእሱ እዩ ፍርዲ ዝበልዕ ወይ ንርእሱ እዩ ፍርዲ ዝሰቲ ኢሉና ዘሎ። ክንሪኦ ከለና እታ ፍርዲ ትብል ኣብኡ ክሬማ ዝብል ፍርዲ ንዑ እያ ተመልክት። ነቲ ትርጉምቲ ሒዛ እያ እንረኽባ። እዚ ድማ ከምቲ ኣቦ ንውሉዱ ምእንቲ ካብ ክፉእ መገዱ ክምለስ ዝቐጽዖ መቕጻዕቲ እዩ ዘመልክት። እግዚኣብሔር ድማ ነቶም ዘፍቅሮም ካብ ቅድስንኡ ምእንቲ ክማቐሉ ከም ዝቐጽዖም ናይ ዕብራውያን ጸሓፊ ኣብ መልእኽቱ ነጊሩና ኣሎ። እቲ ክሬማ ዝበሃል መቕጻዕቲ ጎይታ የሱስ ዝተቐበለ ክርስትያን ዝኾነስ ፍርዲ እዩ ዝወስድ ክንብል ከለና ካብ መንግስቲ ኣምላኽ ይወፅእ ማለት ከም ዘይኮነ ከነስተውዕለሉ። ናይ ዘላለም ኮንደምኔሽን ይረክብ ድራር ጎይታ ስለ ዝወሰደ ኢልና ከይንወስዶ። ይቕጻዕ ግን ከም ዝኾነ ነጊሩና ኣሎ። ከም እተቐጽዑ ኸዓ ኣብቲ ክፍሊ እቲ ነጊሩና ኣሎ፣ ክንሪኦ ኢና። ናይ ዕብራውያን ጸሓፊ ኣብዚ ምዕራፍ 12 ክነግረና ከሎ፣ እቲ ከም ንውሉዱ ገይሩ ወደየ እግዚኣብሔር ነቲ ዘፍቅሮ ይቐጽዖ እዩ እሞ፣ ነቲ ዝቕበሎ ዘበለ ውሉድ እውን ይገርፎ። ስለዚ ቅጽዓት ጎይታ ኣይትንዓቕ፣ እንተገንሓካ እውን ሕልናኻ ኣይትዕርብ ኢሉ ዝኣዘዘኩም ዘሎ ምዕዶ ኸዓ ረሲዕኩሞ ኣለኹም። ቅጽዓት እንተተዓገስኩም ኣምላኽ ከም ውሉዱ ገይሩ ይርእየኩም እዩ። ኣቦኡ ዘይቆጽዖኸ እንታዋይ ውሉድ እዩ? ብዘይታ ኩላቶም ዝሓብሩላ ቅጽዓት እዚኣ ዶ፣ ኩላቶም ዝሓብሩላ ቅጽዓት፣ እዛ ቅጽዓት እዚኣ ካታክሬማ ትብል እያ። ኩላቶም ዝሓብሩላ ቅጽዓት እንተኾንኩም ግና ደቓሉ እምበር ውሉድ ኣይኮንኩምን። ውሉድ ብካታካሪማ መቕጻዕቲ ኣይቅጻዕን እዩ ማለት። ውሉድ ብካሪማ መቕጻዕቲ እዩ ዝቕጻዕ። ኣብ ርእሲ እዚ እውን ዝቐጽዑና ኣቦታትና፣ ኣቦታት ስጋና ካብ ዝህልውና እሞ ካብ እንሓፍሮም ብህይወት ምእንቲ ክንነብርሲ ነቲ ኣቦ መናፍስቲ ኣዚና ዶ ክንእዘዞ ኣይግባኣናን እዩ? እቲኣቶም ንቁሩብ መዓልቲ ከም እተራእዮም ገይሮም ቀጽዑና ኣቦታትና። ንሱ ግና ካብ ቅድስናኡ ምእንቲ ክንማቐል ኢሉ ንጥቕምና እዩ ዝቐጽዓና። ቅጽዓት ዘበለስ ንግዚኡ ንጓሂ እዩ፣ ንሓጎስ ከም ዝኸውን ኣይመስልን እዩ። ዳሕራዩ ግና ነቶም ዝለምድዎ ናይ ሰላም ጽድቂ እዩ ዝፈሪ ኢሉ ይነግረና። እግዚኣብሔር ከም ዝቐጽዕ ይነግረና ኣሎ ማለት እዩ። እቲ ቅጽዓት ፍርዲ ኢልዎ ዘሎ ግን መቕጻዕቲ ወላዲ ንውሉዱ ከም ዝቐጽዖ እዩ። እቲ ዝበልዕን ዝሰትን ንስጋ ጎይታ እንተዘየለለየ ንርእሱ እዩ ፍርዲ ዝበልዕን ዝሰትን። በዚ ምኽንያት እዚኦም ኣብ ማእከልኩም ብዙሓት ድኹማትን ሕሙማትን ዘለዉ፣ ዝደቀሱ እውን ብዙሓት እዮም። ግናኸ ኣብ ርእስና እንተንፈርድሲ ኣይምተኾነናን ኔርና። ክንፍረድ ከለና ግና ምስ ዓለም ምእንቲ ኸይንኹነን ብጎይታ ንቕጻዕ ኣሎና። ኣይምተኾነናን ኔርና ዝብል ዘሎ እቲ ኣይምተኾነናን ካብ መንግስቲ ኣምላኽ ከም እንኹነን ኣይኮነን ዝነግር። ኣይምተቐጻዕናን ኔርና፣ ኣይምተፈረድናን ኔርና። ምእንቲ እቶም ኩሎም ብሓባር ዝቕጽዑላ መቕጻዕቲ ካታክሪማ ኩነኔ ናይ መወዳእታ ኣብ ሲኦል ዝኸዱላ ኣብኣ ምእንቲ ኸይንኸይድ ኢሉ እግዚኣብሔር ገና ከሎ ይቐጽዓና ኣሎ። ኣብዚ ክነግር ከሎ እቶም ሰብ ቆሮንጦስ ከይተረድኦም ብዘይ ምስትውዓል ይወስድዎ ስለ ዝነበሩ ብሕማምን ብድኻምን ብሞትን ከም እተቐጽዑ ይነግረና። እዚ መቕጻዕቲ እዚ ድማ ካብ ናይ ዘለኣለም ኩነኔ ካታክሪማ ዘድሕኖም መቕጻዕቲ ከም ዝኾነ ሃዋርያ ጳውሎስ ክነግር ከሎ ከምዚ ይብል፣ ግናኸ ኣብ ርእስና እንተንፈርድሲ ኣይምተኾነናን ኔርና። ክንፍረድ ከሎና ምስ ዓለም ምእንቲ ኸይንኹነን ካታክሪማ ብጎይታ ንቕጻዕ ኣሎና። ምእንቲ ኸትርፈና ካብ ሲኦል እዩ ዝቐጽዓና። ምእንቲ ገሃን ነፍሳት ከይንኸይድ እዩ ዝቐጽዓና እምበር ገሃን ነፍሳት ክፈርደና ናብኡ ክንከይድ ኢሉ ኣይኮነን ዝቐጽዓና። እቲ ቃል ኣምላኽ ከምኡ እዩ ዝምህረና ዘሎ። ስለዚ ኣማኒ ድራር ጎይታ ንኽካፈል ክመጽእ ከሎ ርእሱ ክምርምር፣ ኣብ ርእሱ ክፈርድ፣ ብፍልጠትን ብምስትውዓልን ብንስሓን ድማ ድራር ጎይታ ክካፈል ክመጽእ ይግባእ። ሃዋርያ ጳውሎስ ኣብ ርእስና እንተንፈርድሲ ኣይምተኾነናን ኔርና ዝብል ሓረግ ኢልዎ ዘሎ ንረኣዮ። ርእስኻ ምምርማርካ ወይ ፈቲኻ ወይ ፈሪድካ ብንስሓ ምምላስካ ካብ ኩነኔ ወይ ካብ ፍርዲ ኣምላኽ ከም ዘድሕነካ እዩ ዝዛረብ። ንርእስና እንተንፈርድ ኣብኡ ከይበጻሕና ከለና፣ ኣብቲ ምቕጻዕ ከይበጻሕና ከለና፣ ኣብቲ ፍርዲ ከይበጻሕና ከለና ርእስና እንተፈረድና፣ ርእስና ፈሪድናስ እንተ ኣቕናዕና፣ ርእስና ፈሪድናስ እንተተመለስና፣ ርእስና ፈሪድናስ እንተተነሳሕና፣ ካብ ፍርዲ ንርእስና ነድሕና ኣለና። ካብ መቕጻዕቲ ኣምላኽ ንርእስና ነድሕና ኣሎና። ብሩኻት ኣሕዋተይ፣ ትማሊ ይብሎም ነይረ ብገለ መገዲ ተላዒሉ ኣብቲ ናይ ኣገልግሎት። ብጣዕሚ ዝገርመኒ ነገር ክነግረኩም። ድራር ጎይታ ዘይወስዱ ሰባት መጺኦም ኣብ ቤተ ክርስቲያን ብጣዕሚ እዮም ዝገርሙኒ። እንታይ ረኺብዎም እየ ዝብል። እንታይ ኾንካ ዘይትወስድ? ተቐይመ ስለ ዘለኹ። ተቐይመ ስለ ዘለኹ። ድራር ጎይታ ምውሳድካን ዘይምውሳድካን እዩ እቲ ናይ ምቕያም ነገር ንዓኻ ኣብ ቅድሚ እግዚኣብሔር ክትቀውም ጸሎትካ ክዓግት ዝኽእል ሲ ኣብቲ ግዜ ድራር ጎይታ፣ ኣብ ግዜ ድራር ጎይታ ዘይብሉ ተቐይምካ እንድሕር ኣለኻ ተጋጊኻ ኢኻ ዘለኻ። ክሳዕ ድራር ጎይታ ዝመጽእ እሞ ኸዓ ድራር ጎይታ ተወሲድካ ኸዓ እግዚኣብሔር ሲ ሽዑ ተዘኪርዎ ክፈርደካ ተደልዩስ ኣብ ድራር ጎይታ ከይመጻኻ ከለኻ ክፈርደካ ክእል እዩ። ጌጋ እዩ። ጌጋ እዩ። ሕልናኻ ብመንፈስ ቅዱስ ምስ ወቐሰካ ጌጋ ምዃንካ ምስ ፈለጥካ ሽዑ መስዋእቲ ከተቕርብ፣ መስዋእቲ ኣምልኾ ከተቕርብ፣ ዎ እግዚኣብሔር ክብሪ ምስጋና ንኣኻ ይኹን፣ ኣምልኾ በካ እስኻ ቅዱስን ጻድቕን ኢኻ ክትብል ጸኒሕካ ምስ ቂምታኻስ ኣየናይ ይዓቢ? ኣየናይ ይዓቢ? ንኣምላኽ ክትሰግድ ምስ ሓሰብካ እዩ ዝብል ቃል ኣምላኽ። ንኣምላኽ ክትሰግድ ምስ ሓሰብካ፣ ሓውኻ ኸኣ ተቐይሞካ ከም ዘሎ ሽዑ እንተሓሰብካ፣ ተመለስ ቅድሚ ስግደትካ። ኣብ ግዜ ድራር ጎይታስ ጸብጺብና፣ ዓቑርና፣ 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 ከም ድላይና ኮይንና ጸኒሕናስ፣ ኣብ ግዜ ድራር ጎይታ ገለ ክንገብር ንሓስብ ከለና፣ ኣምላኽ ኣይሽወድን እዩ። ኣምላኽሲ ከነታልሎስ ኣይንኽእልን ኢና። ገና ከለናስ ይፈልጠና እዩ። እግዚኣብሔር ዕርቃንና ይፈልጥ፣ ውሽጥና ይፈልጥ፣ ድኻምና ይፈልጥ። ኩሉ ኣብ ቅድሚኡ ቁልዕ እዩ፣ ጋህ ዝበለ እዩ። ዝስወር ነገር የለን። ውሽጥናን ደጌናን እግዚኣብሔር ይፈልጥ እዩ። ክንዕረ ዝደልየናስ ምስ ተፈለጠትና እዩ። ንድራር ጎይታ መዓልቲ ኢልና ክንጽበ ኣይግባእን እዩ። ትኽክል እውን ኣይኮነን፣ ከም ቃል ኣምላኽ እውን ኣይኮነን። ካበይ ከም ዘምጻእናዮ እንድዒ። ናይ ሃይማኖታውያን ትምህርቲ እዩ፣ ናይ ክርስቶስ ትምህርቲ ኣይኮነን። ተነስሑ ተመለሱ ዝበሃል ሽዑ እዩ። መዓልቲ ምድሓን ሕጂ እያ፣ መዓልቲ ጽድቂ ሕጂ እያ፣ መዓልቲ ምምላስ ሕጂ እያ፣ መዓልቲ ይቕረ ምባል ሕጂ እያ እዩ ዝብለና። ግዜ ድራር ጎይታ ኣይኮነት። ስለዚ እንተለና ሕርኽርኽ ዝብለናስ ገና ብግዚኡ ከሎ ሽዑ ክፍለጠና ከሎ። መልእኽቲ ዮሃንስ ከምኡ ኢልና ኣሎ። ብፍቕሪ እንተንመላለስ ኮይንና ፍርሂ የብልናን፣ ዝነቕፈና የብልናን። ኣብ ሕልናና ዝነቕፈና ነገር ዝስምዓና እንተኾይኑ ግና ኣብ ቅድሚ ኣምላኽ እቲ ሕርኽርኽ ዝብለና ከነወግድ ይነግረና እዩ መልእኽቲ ዮሃንስ። ንጸሎት ክንቀርብ ከለና ዝኽልክለና ነገር ተደኣ ሃልዩ ኣቐዲምና ከነወግዶ ቃል ኣምላኽ ይነግረና። ስለዚ ኣማኒ ድራር ጎይታ ንኽካፈል ክመጽእ ከሎ ርእሱ ክምርምር፣ ኣብ ርእሱ ክፈርድ፣ ብፍልጠትን ምስትውዓልን ብንስሓን ድማ ኣብ ድራር ጎይታ ክመጽእ እዩ ዝግባእ። ክብሪ ንኣምላኽ ይኹን። እዚ ድራር ጎይታ ክንወስድ ከለና ምስትውዓል ክንወስዶ፣ ናይ የሱስ ክርስቶስ መስቀል፣ እቲ ኣብ መስቀል ተኸፈለልና፣ እቲ እንታይ ኢሉና ኣሎ? ካልእ ከኣ ተስፋ ማራናታ እናበልና ኢና ንወስዶ። እንታይ ኢሉ ኣሎ ጎይታ? ሕጂ ምሳኻትኩም ወይኒ ሰቲ ኣለኹ፣ ክሳዕ እታ ዝምለስ ግዜ ኣይሰትን እየ። ደሓር ድራር ጎይታ ኣሎ። ምስ የሱስ ብኣካል ድራር ከም ዘሎ እዩ ዝነግረና። ኩሎም ኣሻሕ ግዜ ኣሻሕ ጻድቃንን ቅዱሳንን ኣብ ተኣከብሉ ኣብቲ ናይ መወዳእታ ድራር ኣሎ። ድራር ኣሎ። ሕጂ ድራር ክንወስድ ከለና የሱስ ክርስቶስ ኣብ ማእከልና ኮይኑ ብሓንሳእ ብኣካል እናረኣናዮ እናረኣየና ነቲ ብሩኽ ጎይታ እናረኣናዮ ድራር ጎይታ ንካፈለሉ። እታ መርዓት ምስ ከደት ምስ ተቖልበት ክሳዕ ሽዑ ድራር ኣይሰትን እየ። ሽዑ ወይኒ ኢሉ ኣሎ። ኣየናይ ዓይነት ወይኒ ከም ዝሰቲ እንድዒ ጎይታ ሽዑ ወይኒ ክሰቲ እየ ኢሉ ኣሎ። ምስ ተመለስኩ ምሳኻትኩም ኮይነ ወይኒ ክሰቲ እየ ኢሉ። እንታይ ዓይነት ወይኒ ከም ዘስትየና እንድዒ፣ ከምዚ ናይ ምድሪ ወይኒ ኣይኮነን። እንታይ ዓይነት ወይኒ ከም ዘስትየና እንድዒ፣ ምናልባት ኦዶስ ኦፍ ጆይ ይኸውን። ሓጎስ የፍስሰልና፣ ሓጎስ የስትየና ይኸውን፣ ኣይፈልጥን። ምስኡ ኮይንና ንካፈለሉ ግዜ ከም ዘሎ ኸዓ ማራናታ፣ ማራናታ፣ ማራናታ ክንብል ንዕኡ ኸዓ ክንዝክር ድራር ጎይታ ክንወስድ ከለና ክመጽእ ኢየሱስ፣ ክምለስ ኢየሱስ፣ ብኽብሪ ምስኡ ክንነብር ኢና። ነዛ እተፍርህ ንኽትነብራ እተሰንብድ ስቓይ ዝኾነት ዓለም ኣብዚኣ ርእዩ እሞ ቁሊሕ ኢልካ እተረኣኻያ ተስፋ ዘይብላ ዓለም ኢና ንነብር ዘለና። ሕጂ ሓንሳ ሓንሳ ንጸሊ፣ ውግእ ደው ክብል ንጸሊ፣ ሰላም ክመጽእ ንብል ኢና። መጽሓፍ ቅዱስ ከንብቦ ከለኹ ኣነ ኩሉ ግዜ I'm struggling, I'm struggling። ሰላም ኣይኮነን ዝመጽእ ዝብል እየ ዘንብብ። ክበዝሕ እቲ ሽግር እየ ዘንብብ። ክኸፍእ እዩ መሊሱ፣ ክኸፍእ እዩ መሊሱ። ካብዚ ሕጂ ዘለዎ ዝኸፍአ እዩ ዝኸውን። ተመሓይሻ ዓለም ኣይትፈልጥን እያ። ካብ ዝኸፍአ ናብ ዝኸፍአ፣ ካብ ዝኸፍአ ናብ ዝኸፍአ፣ ካብ ዝኸፍአ። ክንጽሊ ናይ ግድን እዩ፣ ክንጽሊ ኢና። ግን ካብ ዝኸፍአ ናብ ዝኸፍአ ናብ ዝኸፍአ እያ ትኸይድ። እናመሽመሸት እያ ትኸይድ። እናጠፍአት ትጠፍእ ዓለም እያ ዘላ። እናጠፍአት እያ ክትከይድ። ኣብ መወዳእታ ናይ መጨረሻ ጠርዚ ናይ ክፍኣት ክትበጽሕ ከላ ዘገርም ክኸውን እዩ ማለት እዩ። ሰባት ኣእምሮኦም ዝስሕትሉ ሰዓት እዩ። እቲ ሓቅን ሓሶትን ዝተሓዋወሰሉ ጀሚሩ ኣሎ። ቁንዕን ዘይቁንዕን ንምፍላጥሲ ፈጺሙ ኣእምሮኦም ዝስሕተሉ፣ ኣብ ኣራዊት ዝቕየርሉ ግዜ ክመጽእ እዩ። ኣብኡ ክበጽሕ እዩ። ክኸይድ እዩ ማለት። ግን ኣብቲ እዋን እቲ ምስ በጽሐ፣ ጠርዙ ምስ በጽሐስ ቤተ ክርስቲያን ክትከይድ እያ፣ ክትቁለብ እያ። የላን ሽዑ ቤተ ክርስቲያን። ናይ ዓለም ሰላምሲ ብምምጻእ የሱስ ክርስቶስ ጥራይ ዝፍጸም። ናይ ሰላም ንጉስ ኢየሱስ እዩ። ናይ ሰላም ንጉስ ካልእ ኣብ ምድሪ የለን። የሱስ ጥራይ እዩ ንዓለም ሰላም። የሱስ ጥራይ እዩ ንዓለም ፈውሳ። እቲ ናይ መወዳእታ ንሱ ምስ መጸ ኣብ ምድሪ ን1000 ዓመት ክነግስ ከሎ ፍጹም ዝኾነ ሰላም። ኣብ ኢሳያስ ምዕራፍ 9 ኣንበሳ ከም ላም ሳዕሪ ክበልዕ እዩ ኢሉና። ስጋ ምብላዕ ክሓድጎ እዩ ኣንበሳ። እንስሳታት እኳ ራህዋ ክመጸን እዩ። ተመን መርዛም ኣይክኸውንን እዩ። ህፃን ብተመን ክፃወት እዩ ኢሉና ኣሎ። ምስ ተመን ብፍጹም ሰላም ከም ዝኸውን እቲ መስፍን ሰላም ምስ መጸ ክፍኣት ዝበሃል ኩሉ ከም ዝውገድ፣ ውግእን ወረ ውግእን ዘይብሉ ንሱ ባዕሉ ኣብ ዝፋን ኣቦኡ ዳዊት ክነግስ እዩ። ኢየሱስ ኣብ ኢየሩሳሌም ክነግስ እዩ። ንብዘሎ ኸዓ ሪስቶር፣ ንገጽ ሰማይን ንገጽ ምድርን ከዓ ክሕድሶ እዩ። ምድሪ ሓይላ ኣይክትሓብእን እያ፣ ተሓሪሳ ፍሬኣ ክትህብ እያ። ወይኒ ክፈሪ እዩ፣ ኩሉ ኣታኽልቲ ፍሬታት ክኸውን እዩ። ሰባት በሊዖም ካሎስትሮ ገለመለ ሕማም ገለ ዝብልዎ ዘይብሎም ክኾኑ እዮም። ብፍጹም ዝሓወየ ምግቢ፣ ዝሓወየ መስተ እዮም ክሰትዩ። ሕማም የለን፣ ጥፍኣት የለን። የሱስ ወዲ ኣምላኽ ንጉስ እዩ። ሽዑ ጥራይ እዩ ሰላም ዝመጽእ። ሕጂ ግን ኣይመጽእን እዩ። ተመለሱ እያ ትብል ቤተ ክርስቲያን። ሕጂ ተመለሱ፣ ጥፍኣት ይመጽእ ኣሎ። ካብዚ ዝገደደ ጥፍኣት እውን ይመጸኩም ኣሎ። ተመለሱ፣ ነፍስኹም ኣድሕኑ እያ ትብል። ናይ ቤተ ክርስቲያን ስራሕ ሕጂ ንሱ እዩ። ኣድሕኑ ነፍስኹም። ውግእን ወረ ውግእን ክኸውን እዩ። ሞትን ጥፍኣትን ክኸውን እዩ። ምንቅጥቃጥ ምድርን ፌራን ክኸውን እዩ። ዓቕልኹም ክሳዕ ዝጸበኩም መከራ ክመጽእ እዩ። እተምልጥሉ መገዲ ግና የሱስ ክርስቶስ እዩ። መድሓን የሱስ ኣለኩም፣ ተመለሱ። ኣብኡ ዝዕቆቡ ጥራይ እዮም ዝድሕኑ። ኣብኡ ዝዕቆቡ ጥራይ እዮም ናይ ዘላለም ህይወት ዘለዎም ኢልና እንነግረሉ ግዜ እዩ። ክፉእ ትዛረብ ኣለኻ፣ ካብዚ ዝኸፍእ ከዓ ክመጸካ ኢና ንብሎ። ተመለስ፣ ተመለስ። ጎይታ ዝበሎ ኩሉ እዩ ዝኸውን ዘሎ። ክኸውን እዩ፣ የሱስ ከዓ ክመጽእ እዩ ብላዕሊ። ከይተጣዓስካን ከይተመለስካን ከለኻ ብሰማይን ብምድርን ከይከፍኣካ፣ ብምድሪ ከፊኡካስ ብሰማይ ከዓ ከይከፍኣካ ተመለስ እንብለሉ ግዜ እዩ። ስለዚ ኢየሱስ ክርስቶስ ወዲ ኣምላኽ ክመጽእ ምዃኑ እንዝክረሉ ሰዓት እዩ። ድራር ጎይታ ክንወስድ ከለና እቲ መስፍን ሰላም ዝምለሰሉ ግዜ፣ ማራናታ እናበልና ኢና ድራር ጎይታ እንካፈል። ክብሪ ንኣምላኽ ይኹን። ንሎሚ ኣብዚ ከኣኽለና እዩ። ኣብቲ ድራር ጎይታ ክንከይድ ኢና። ኩላና ንጽሊ ኢና ሓጺር ጸሎት። እግዚኣብሔር ኣምላኽና ኣዚና ነኽብረካን ነመስግነካን ኣሎና። እነሆ ብቓልካ ተዛሪብካና ኣሎኻ። ኦ ጎይታ፣ መስተውዓልቲ ሰባት ግበረና። ኣእምሮና ክፈቶ፣ ብሩህ ኣእምሮ ሃበና፣ ንቑሕ መንፈስ ሃበና። ኦ ጎይታ፣ ተዳለና ክንከውን ርዳእና። ሕጂ ነቲ ኣብ መስቀል ዝገበርካልና ውዕለት እናዘከርና፣ ኣብ ናይ ሓድሕድና ብኣኻ እተዋህበና ሕብረት እናዘከርና፣ ምጽኣትካ እናዘከርና፣ ኖ ኣብ ድራር ጎይታ ንመጽእ ኣለና እሞ፣ ጎይታ፣ ብመንፈስካ ክትበጽሓና፣ ብቓልካ ከም ዝበጻሕካና እግዚኣብሔር፣ ወእግዚኣብሔር ብሓይልኻ ክትበጽሓና፣ ብመንፈስካ ክትመልኣና ብስም ኢየሱስ ክርስቶስ ንጽሊ። ወእግዚኣብሔር ኩሉ ደኣኻ ንበካ፣ ምሳና ስለ ዘለኻ ተመስገን። ብሽም ኢየሱስ ኣሜን። ኩላና ሓፍ ኢልና ናብ ድራር ጎይታ ክንመጽእ ኢና። እቶም ዲያቆናት እናመርሑና ዜና ክንወስድ ኢና። ወሊድካኒ ኢኻ ብሞትካ፣ ፍረ ጻዕርኻኒ ናይ ደምካ። ወሊድካኒ ኢኻ ብሞትካ፣ ፍረ ጻዕርኻኒ ናይ ደምካ። ዝወዓልካ ኣብ መስቀል ቀራንዮ፣ ንስንድያታ ነብሰይ ስምካ ተዕብዮ። ስለይ ዝወዓልካ ኣብ መስቀል ቀራንዮ፣ ንስንድያታ ነብሰይ ስምካ ተዕብዮ። ወሊድካኒ ኢኻ ብሞትካ፣ ፍረ ጻዕርኻኒ ናይ ደምካ። ወሊድካኒ ኢኻ ብሞትካ፣ ፍረ ጻዕርኻኒ ናይ ደምካ። ስለይ ዝወዓልካ ኣብ መስቀል ቀራንዮ፣ ንስንድያታ ነብሰይ ስምካ ተዕብዮ። ስለይ ዝወዓልካ ኣብ መስቀል ቀራንዮ፣ ንስንድያታ ነብሰይ ስምካ ተዕብዮ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ብባህሪኻ። ፍቕሪ፣ ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ ንዓይሲ ፍቕሪኻ፣ ንዓይሲ ፍቕሪኻ፣ ንዓይሲ ፍቕሪኻ። ኣብ ክንዲ ፈተውቱ ዝሙት ምናልባት ትሳቐ፣ ክንዲ ፈተውቱ ዝሞተ ምናልባት ትሳቐ፣ ክንዲ ፈተውቱ ዝሞተ ብዘይካ የሱስ ኣይርኢኹን። ኣብ ክንዲ ፈተውቱ ዝሞተ ብዘይካ የሱስ ኣይርኢኹን። ኣብ ክንዲ ፈተውቱ ዝሞተ ምናልባት ኣብ ክንዲ ፈተውቱ ዝሞተ ምናልባት ኣብ ክንዲ ጸላእቱ ዝሞተ ብዘይካ የሱስ ኣይርኢኹን። ኣብ ክንዲ ጸላእቱ ዝሞተ ብዘይካ የሱስ ኣይሰማዕኩን። ተበልኩኻ የፍቅረካ፣ ተበልኩኻ የፍቅረካ፣ ተበልኩኻ የፍቅረካ፣ ተበልኩኻ የፍቅረካ። ንዓይሲ ፍቕሪኻ፣ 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 ንዓይሲ ፍቕሪኻ። መግለጺ የብሉን ካልእ። መግለጺ የብሉን ካልእ። መግለጺ የብሉን ካልእ። መግለጺ የብሉን ካልእ። የፍቅረካ፣ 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 የፍቅረካ። ኣነስ ኣይርስዖን፣ ኣይርስዖን፣ ኣይርስዖን። ኣነስ ኣይርስዖን፣ ኣነስ ኣይርስዖን፣ ኣይርስዖን፣ ኣይርስዖን። ኣነስ ኣይርስዖን። ፍቕርኻ ኣይርስዖን፣ ዘፍቀርካኒ ኣይርስዖን፣ ሓጊርካኒ ኣይርስዖን፣ ተሸኪምካኒ ኣይርስዖን፣ እቲ ፍቕርኻ ኣይርስዖን፣ ፍቕርካ ኣይርስዖን፣ ኣይርስዖን፣ ኣይርስዖን እየ፣ ኣይርስዖን እየ፣ ኣይርስዖን እየ፣ ኣይርስዖን እየ። ብፍቕሪ ዝጥምታ ኣዒንቲ ኣለዋኻ፣ ብፍቕሪ ዝጥምታ ኣዒንቲ ኣለዋኻ፣ ብምሕረት ዝጥምታ ኣዒንቲ ኣለዋኻ፣ ምሕረት ዝጥምታ ኣዒንቲ ኣለዋኻ፣ ብምሕረት ዝጥምታ ኣዒንቲ ኣለዋኻ፣ ብፍቕሪ ዝጥምታ ኣዒንቲ ኣለዋ። ኢኻ ኣቦ ፍቕሪ፣ ኣቦ እንዲኻ፣ ኣቦ እንዲኻ፣ ኣቦ ፍቕሪ፣ ዘይትጥንጥን ዘይትድርቢ ኣቦ እንዲኻ፣ ዘይትጥንጥን ኣቦ እንዲኻ፣ ኣቦ ፍቕሪ፣ ኣቦ እንዲኻ፣ ኣቦ ፍቕሪ፣ ኣቦ እንዲኻ፣ ኣቦ ፍቕሪ፣ ኣቦ እንዲኻ፣ ኣቦ ፍቕሪ፣ ዘይትጥንጥን ዘይትድርቢ ኣቦ እንዲኻ፣ ኣቦ ፍቕሪ፣ ዘይትጥንጥን ዘይትድርቢ ኣቦ እንዲኻ፣ ኣቦ ፍቕሪ። ክብሪ ንኣምላኽ ይኹን። ኣነ ካብ ጐይታ እተቐበልክዎ እየ እሞ፣ ንኣኻትኩም እውን ዝነገርክዎ። ጐይታና የሱስ በታ እተታሕዘላ ለይቲ እንጌራ ኣልዓለ፣ ኣመስጊኑ ቈረሰ እሞ፣ "ውሰዱ፣ ብልዑ፣ እዚ ምእንታኹም እተዋህበ ስጋይ እዩ፣ እዚ ንመዘከርታይ ግበርዎ" በለ። ኩላህና ብሕብረት ነቲ ሕብስቲ ንውሰዶ። ከምኡ ኸዓ ድሕሪ ድራር ነታ ጽዋእ ኣልዓለ እሞ፣ "እዛ ጽዋእ እዚኣ ብደመይ ሓድሽ ኪዳን እያ፣ ብእትሰትይዎ መጠን ንመዘከርታይ ግበርዎ" በለ። ማለት፣ እዛ እንጌራ እዚኣ ብትበልዕዋ፣ እዛ ጽዋእ እዚኣ እውን ብትሰትይዋ መጠን፣ ክሳዕ ጐይታ ዝመጽእ ሞቱ ክትነግሩ ኢኹም። ኩላህና ብሕብረት ነቲ ጽዋእ ንውሰዶ። ንጽሊ ኢና ኩላህና። Let's pray. እግዚኣብሔር ኣምላኽና፣ ነመስግነካ ኣሎና። ጐይታ የሱስ፣ ተሓሪድካ ብደምካ ካብ ህዝብን ኣህዛብን ንዓኻ ዝኾኑ መንግስትን ካህናትን ጌርካዮም ተባሂሉ ተጻሒፉ ከም ዘሎ፣ ብደምካ ተሓሪድካ፣ ወጎይታ፣ ካህናትን መንግስትን ስለ ዝገበርካና፣ ኣባኻ ግደን ርስትን ስለ ዝረኸብና ነመስግነካ። ከምቲ እተማሃርናዮ፣ ምሳኻ ስለ ዝተዓረቕና፣ ምስ ኣቦ ስለ ዝዓረቕካና፣ መእተዊ ስለ ዝረኸብና ኣብቲ ናይ ዘላለም ህይወት፣ ኣንታ እተሓረድካ ገንሸል፣ ክብሪ ንስምካ፣ ውዳሴን ክብርን ዕቤትን ግርማን ክትወስድ ብቑዕ ኢኻ። ነምልኸካ፣ ነመስግነካ ስለ ዝገበርካዮ ዘደንቕ ግብሪ። ሕጂ ድማ፣ ኦ ጐይታ፣ ኣብ ንሓድሕድና ዘሎና ሕብረት ንዝክር፣ ብኣኻ ሓደ ስለ ዝኾንና ተመስገን። የሱስ ወዲ ኣምላኽ፣ ብኽብሪ ክትመጽእ ኢኻ እሞ፣ ነዛ ተስፋ እዚኣ ኣብ ልብና ሒዝና ብቕድስናን ብጽድቅን ክንመላለስ ከኣ ርድኣና። ኣብዛ ምድሪ እዚኣ ናትካ መሰኻኽር ክንከውን፣ ነዛ ትባላሾ ዘላ እናጠፍአት ትጠፍእ ዘላ ዓለም ብርሃንን ጨውን ክንከውን ከኣ ርድኣና። ኣፍና ክንከፍት ትብዓት ሃበና። ወንጌል ክንነግር ትብዓት ሃበና እግዚኣብሔር። ነቶም ዝጠፍኡ ብርሃን ከነብርሃሎም፣ መገዲ ጽድቂ ከነርእዮም ትብዓት ሃበና። ስለ ዝሃብካና ጽድቂ ተመስገን። ስለ ዝገበርካልና ምሕረት ተመስገን። ኣብ ቤትካ ስለ ዝተኸልካና ተመስገን። ምስ ቅዱሳን ስለ ዝቖጸርካና ተመስገን። ህዝብኻ ስለ ዝገበርካና ተመስገን። ኩሉ ክብሪ ንኣኻ ይኹን። ሕጂ ድማ ኦ ጎይታ ስለ ደቅና ንጽሊ ኣለና። ስለዞም ኣብ ቅድሜና ዘለዉ ህፃናትን ቆልዑን እግዚኣብሔር ኣብ ቅድሜኻ ንቐርብ። ኣብ ቃልካ ተጻሒፉ ኣሎ፣ ካብ ዝጠቡን ህፃናትን ምስጋና ኣዳሎኻ ተባሂሉ ተጻሒፉ ኣሎ እሞ ካብዞም ቆልዑ እዚኦም እግዚኣብሔር ምስጋና ከተዳሉ፣ ካብ ሕጂ ጀሚርካ ህይወቶም ክትቅይር፣ ልቦም ክትቅይር፣ ኣተሓሳስቦኦም ክትቅይር፣ መገዲ ጽድቂ ክትመርሖም፣ የሱስ ክርስቶስ ወዲ ኣምላኽ ክትግለጸሎም፣ ኣብ ቤትካ ክትከሉ፣ ክድሕኑ፣ ክርስትያናት ክኾኑ፣ መንግስቲ ኣምላኽ ዝወርሱ ክኾኑ ብስም ኢየሱስ ንጽሊ ኣሎና። እታ መንግስቲ ወእግዚኣብሔር ንኦም ትኹን። ብድሕሬና እግዚኣብሔር ክብርኻ ዘዘንትዉ፣ ወጎይታ ክብርኻ ዝነግሩ ክኾኑ ከተዕጥቖም ብስም ኢየሱስ ንጽሊ። ንጸላኢ ወእግዚኣብሔር ኣይኹኑ፣ ሰይጣን ኣይበለጸሎም። ንስኻ ደኣ እግዚኣብሔር ንብረትካን ጥሪትካን ግበሮም። ወእግዚኣብሔር ካብ ክፉእ ዘበለ ሓልዎም፣ ካብ መንትግ ሰይጣን ሰውሮም። ኣእምሮኦም ብመንፈስካ፣ ውሽጦም ብመንፈስካ ይመላእ። መስተውዓልቲ ግበሮም፣ ኣብ ቁኑዕን ክፉእን፣ ኣብ ጽቡቕን ዘይጽቡቕን ፈልዮም ክፈልጡ ምልላይ መንፈስ እግዚኣብሔር ኣብ ህይወቶም ኣንብር። ወጎይታ ክፈልጡኻ ድማ ተገለጸሎም፣ ከምቲ ንኣና ተገለጽካልና ተገለጸሎም። ከምቲ ንጳውሎስ ኣብ ናይ ደማስቆ መገዲ ተራኸብካዮ እግዚኣብሔር ኣብዛ ማሕበር እዚኣ ተራኸቦም። ወጎይታ ብቓልካ ተገለጸሎም፣ ብመንፈስካ ተገለጸሎም። ህይወቶም ትድሓን፣ ወእግዚኣብሔር ህይወቶም ትድሓን። ካብዞም ደቅናስ እግዚኣብሔር ኣምላኽ ሓደ እኳ ንሲኦል ዝኸይድ ኣይሃልወና። ኩሎም መንግስትኻ ዝወርሱ ይኹኑ፣ መንግስትኻ ዝወርሱ ይኹኑ ብስም ኢየሱስ። ወእግዚኣብሔር ስለ ደቅና ንጽሊ ኣለና፣ ስለ ምድሓኖም ንጽሊ ኣለና፣ ስለ ናይ ዘላለም ህይወት ንጽሊ ኣለና። ሃብትን ክብረትን በረኸትን ኣይኮነን ንልምኖ ዘለና፣ ምድሓን ነፍሶም ንልምን ኣለና፣ ምድሓን ነፍሶም ንልምን ኣለና። እግዚኣብሔር ኣድሕኖም፣ ካብ ሲኦል ኣትርፎም፣ ካብ ምንጋጋ ሰይጣን መንዚዕካ ንዓኻ ግበሮም። ሰይጣን ኣይግዛኣዮም፣ ሓጢኣት ኣይግዛኣዮም፣ ዓለም ኣይትግዛኣዮም። የሱስ ወዲ ኣምላኽ ንስኻ ግዛኣዮም። ናትካ ይኹኑ፣ ጥሪትካ ይኹኑ፣ ገንዘብካ ይኹኑ። ብኽብርኻ ምድሪ ዝኸድኑ ይኹኑ፣ ልኡኻት ናትካ ይኹኑ፣ ሰራዊት ናትካ ይኹኑ። እግዚኣብሔር ንዓኻ ኣሕሊፍና ንበካ ኣሎና። እሙን ኢኻ፣ እስኻ ኣይትሕፍርን ኢኻ። ጸሎት ትሰምዕ ኣምላኽ ኢኻ እሞ እግዚኣብሔር ክብሪ ንበካ። እቲ ንጸሎተይ ዘይነዓቐ ጸጉኡ እውን ዘይርሓቐለይ እግዚኣብሔር ሲ ይባረኽ ጽሑፍ እዩ እሞ ጸሎትና ዘይትንዕቕ ጸጋኻ ዘይርሓቕካልና ኣምላኽ ክብሪ ንበካ። ምስጋና ንኣኻ ወእግዚኣብሔር፣ ኣምልኾ ንኣኻ፣ ስግደት ንኣኻ፣ ዕቤት ንኣኻ። ንስኻ ዓቢ ኢኻ፣ ነኽብረካ ኣሎና እግዚኣብሔር። ኤልሻዳይ ኢኻ፣ ኩሉ ኸኣሊ ኢኻ እሞ እግዚኣብሔር ክብሪ ንኣኻ ንበካ። ተመስገን ስለ ዝነበረና ግዜ ጎይታ። ኩሉ ክብሪ ተጠቕሊሉ ንኣኻ ብስም ኢየሱስ ኣሜን። ክብሪ ንኣምላኽ ይኹን። ኣሜን፣ ኣሜን፣ ኣሜን። ዕልልታን ጣቕዒትን ይግብኦ። ነዚ ጎይታ እዚ ይግብኦ። እስኪ ጣቕዕሉ ጽቡቕ ጌርኩም። እቲ ኢድኩም ክሳዕ ዘሕምመኩም ኣጣቕዕሉ። Clap your hands for the Lord. Clap your hands for the Lord. Clap your hands for the Lord. For his glory. For his glory. Hallelujah. ክብሪ ንኣምላኽ ይኹን። Thank you, Jesus. Hallelujah. Thank you, Lord. ክብሪ ንጎይታ። ኣገልግሎትና ወዲና ኢና። ኣብ ታሕቲ ፌሎውሺፕ ክህልወና እዩ። ብሓንሳእ ምሳሕ ክንበልዕ ኢና። ከይበላዕኩም ከይትኸዱ። ኣብ መወዳእታ ግን ኣእዳውና ከነልዕል ኢና እሞ በረኸት። Let's raise your hand. I will bless you in Tigrinya. I am sure you will understand it. Hallelujah. Everybody raise your hand. I am going to bless you in the name of the Lord. In the name of the Father, the Son, and the Holy Spirit, I will bless you. Receive the blessing. Receive the blessing in the name of Jesus. እግዚኣብሔር ይባርኽኩም። እግዚኣብሔር ይሓልኹም። እግዚኣብሔር ገጹ ይምለሰልኩም፣ ሰላሙ ኸኣ ይሃብኩም። ምእታውኩም፣ ምውጻእኩም፣ ምድቃስኩም፣ ምትንሳእኩም እግዚኣብሔር ይሓሉ። ኣብ ትኸድዎ ዘበለ ኩሉ ሞገስ እግዚኣብሔር ኣብ ገጽኩም ይኹን። ክፉት ናይ በረኸት ሰማይ እግዚኣብሔር ይሃብኩም። ነቲ እተመሃርኩምዎ ዘበለ ክትነብሩሉ ምእንቲ ክትክእሉስ ጸጋ ኣብ ልዕሊ ጸጋ እግዚኣብሔር ኣብ ልዕሌኹም ይግበር። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊ ነፍሲ ወከፍኩም ኣንብሮ ኣለኹ። ተባረኹ፣ ምስ በረኸትኩም ኪዱ። እግዚኣብሔር ይባርኽኩም። ኣገልግሎትና ወዲእና ኢና። ብቅዱስ ምስዕዓም ንሓድሕድኩም ሰላም ተበሃሃሉ። ኣብዛ ዓለም ካብ ምሳኻ ምንባር።